سلام تخطاتلتنا الشانل كما تكونوا تبوك تكونوا ناي وتر تبنيتنان بحقنانيو እዚ ቪድዮ ትሪእዎ ዘለኹም ቅዱሳት ኤርትራውያን ዝገበርዎ ቪድዮ እዩ ኣብ ሶሻል ሚድያ ይረኺበዮ ናይ ብሓቂ ዝድነቕ ስራሕ ምናልባት ኣብኡ ዘይበፃሕና ደረጃ ኢና ዘለና ግን ምሕላም ከመንከልከለና ካብ ዝብል እዩ ኣብ ናይ ሓየሎም ወዲ ኤረይ ዝብል ኣብ ትዊተር ዝረኸብኳ ቪድዮ እያ ቴንክዩ I know أزيو نقد ميزة أما تفيديو يجن كل جزء حما ترى كم مزراب دم حد جزء إنسباير كجبر كذا خلص بونا جرمر أيون حما هيكونن بارنا يلوم فيديو لايك بمقبار جمرو شير جبرو نفتقد تحسونا كناتينا علمنا نبيت خيد لنا إحنا نتين حلم لنا كمكونين عن دليو سلزي أزيو أقدر تحسو كله نايو بكل مدايد ما تشيكن جبر كم فتنا جزء خي وصلنا بزي خناتينا بليز لايك مقبار يترسعوا مرأيكم كابزي طرفين لايك جبرو. Now, and the new pushback as President Trump tries to get allies to help escort ships through the critical Strait of Hormuz. Gabe Gutierrez reports. Tonight, amid Iran's attacks on oil tankers trying to drive up oil prices, President Trump is pressuring U.S. allies to send warships to help unblock the vital Strait of Hormuz. Some are very enthusiastic and some are less than enthusiastic, and I assume some will not do it. The president saying he's been talking with about a half dozen countries to counter the Iranian regime. This is a paper tiger that we're dealing with now. It wasn't a paper tiger 2 weeks ago. It's a paper tiger now. But Germany's defense minister arguing today this is not our war. A top diplomat for the European Union saying there's no appetite to help with escorting ships. The president ripping the NATO alliance. كم نريد زلنا تكونتات دونالد ترامب نزا قداي بعلو زليلي إتيوا نابي قوتي وزدا خمزلو تريل لهم دارقا بوليتيكا أمريكا كويناتنا إيران كما يخيد على تريفي كنبل نخلينا بزعبا كويناتنا إيران انتا هارينكا انتا قاتلكا we don't care يوم زبلو زلون دونالد ترامب تاتكاتل الله خان عناز ملكتا يكون بقدمو منكيدي لوكا وريدنا زلو شجرنا يكون تباك تفتحت هلديخا يوم زبلو زلو علم بملا كما يتبلو زلا don't tell us هذا وتهدراو مدبر ناي إيران هاري ملقو دو قلقل دا يتبالنا شجر نزاي نبرا شجر فتير كاللخا سلازي نزا كوينات زيا بعالخا زليلكا أتي ما حجوز أيا يبلو له دونالد ترامب نما زليلكا متاومبر أو وصاصا كل غزي شجر سلازلاتو كابزا غداي زيا بين كم زوت طفياتلا مچم تزعبي شجر كوينو زلو حجي اتا وشمتنا حرموز حجزوني بجاهم رتوني يبلالو كلاتهم دما كمزا تريوم تناكم اوروبا زا غداينا يكونتن يلومو كالو تغراتون كلهم دواصومنا يكونن دونالد ترامب علو اتيو كوصو زي كاله وغدا انتي غبرنا خنبلو يلوم يبسم جرمنسي كندي زي زركاب عقبناتا ابز كوينات مسيرانات انت ياخذ غبرو يس كفتح حالات دليا اوروبا كفتلهم تمنغدي دليهم ግን ዛ ጉዳይ እዚያ አሜሪካ ምዝኹል ወታደራዊ ጨዋታናታ ክትገብሮ ዘይፈተነን ባይ ዘ ወይ አላ ዛ አሜሪካ ዝብለዋሲ ክሳቅ ይኹም አሜሪካ ሲ ንሰባብ ሓው ጠቢሳ እንታይ ከም ትገብር ከረየኩም ጽንሑ ይኹሉ ሊዮም ስምዑ እዚ In terms of the war in West Asia, it only gets longer as we approaching now the fourth week, as the third week is well into it. Is the United States repositioning its warships in West Asia? According to reports, USS Gerald R. Ford and USS Abraham Lincoln carrier strike groups, they have been relocated to safer waters away from Iran due to the growing risks in the Red Sea and the Gulf of Oman. Let's put up the map for you. According to Defense Security Asia, the strike group led by the USS Gerald R. Ford has been relocated. كمزا تريوا زلهم أمريكا نفرت كوينات سكما عبيت مراقبناتهم زياناي ابراهام لينكولن زبلوات حنت دماتا يو اس اس جيرالد فورد زبلوا مال جيرالد فورد زبلوا كلتين بفلايتا اس اس يو اس اس ابراهام لينكولن تبل نيو ابت كويناتنا ايران كتحجز الى قريبا زنبرتها ايران كيتولع فريها هدما ناب مونغو يمنن عمانن ابزلو هدما الله زي هدما يزبال نتكوينات كتسالت الى امتيا نيرا هدما يزلا እዚ ድማ ሓደ ካብቲ እዚ ኩናት ናይ ኢራን ዘነፅሮን ኣሜሪካ ዝብልዎ ዘሎ እዩ እቲ ሎጂስቲክስ ወይ እውን እቲ ኣሜሪካ ንዝሓለፈ 40 ዓመት ዝሓየለ ዘይትንከፍ ዝመስል ዝነበረ ወታደራዊ ቅልጽምናቶም ብማዕርዩ ዘይኮነ ወይ ከዓ ኣሲሜትሪክ ይብልዎ መዛኑ ዘይኮነ ወይ እውን ክንዱ ዘይኮነ ከምዚ ገይሩ ክህድሞ ክኢሉ ኣሎ ወይ ከዓ ልክዕ ከምዚ ሓደ ሓይሊ መዓት ሓፂን መዓት ኣፅዋርን ዘለዎት ሓደ ግን حماق أصوار جن أزي حسور جن كد مع الكاز خلك حيز زلو بس كم يكون زلو إيران بس أمريكا زودا در أصوارها اللي واي كونتن زغلو تناوت أزلا
እንታይ ዳ ሓደ ነቲ ኩናት ነነዊሕ ተዳልዮምሉ ካልኣይ ናይ ህላዊ ሕቶ እዩ ኣብ ኢራን እንታይ ኣቃፂልካ ብዘየገድስ ክምክቱ ኸዮም ሳልሳይ ድማ እቲ ንስኻ ተኽስሮ ዘለኻ ንስኻ ትኸስሮ ማዕረብ ዘይከውን እዩ ተረዲኹም ንሎም ኢራን ሰባት እዮም ይሞቱ ኣለዉ እዮም ሕጂ ከርየኩም እዮም መራሕትናቶም እንታይ የጋጢሞም ኣሎ ሕጂ እውን የጋጥሞም የለን ፀገም የጋጥሞም የለን ወይ እውን ሽግር ይወርዶም የለን ኣይኮነን ትሕቶ ነው ብዙሕ ፀገም ይመፆም ኣሎ እቲ ኩነታት ግን ብግምጣል እዩ ካብኦም ንላዕሊ ድማ እቲ ቃንዛ ክፃወርዎ ዘይክእሉ ሃገራት ኣለዉ ገለገሊኦም ድማ እቲ ቃንዛስ ኣይምልከቶም እዩ ኸማን ነይሩ ትማሊ ሓንቲ ቪድዮ ይርኢ ነይረ ሓደ ኣሜሪካዊት ስድራ ፀለምቲ ኣሜሪካውያን እዮም ገለ ካብታ ነፋሪት ኣብ ኢራቅ ዝወደቐት ሓንቲ ነፋሪት ነይራ ፓይሎታትን ገለን ዝነበሩ ዝመቱላ እቶም ወለዲ እንታይ ይብሉ ነይሮም ኣብ ምንታይ መይቶም ደቅን ሕጂ እዚ ኩናት እዚ ዝድለ ኣይነበረን ማንም ዝደልዮ ኣይነበረን ዕላምኡ ካ ንፁር ኣይኮነን ደቅና ከሲርና ወድና ከሲርና ዞም ካልኦት ከማን ንኣመንቲ ምንታይ ይበሃል እዚ ይብሉ ነይሮም ሓቆም እዮም ወታደር ናይ ኤርትራ ኣብ ግንባር ናይ ዛላምበሳ ወይ ግንባር ባድመ ወይ ግንባር ዓሰብ ወይ ገለ መለኹ ወዲቑ ክበሃል ከሎ ያ ንኽብሪ ወዲቑ ያስ መስዋዕቲ ከቢድ እዩ ሞት እዩ ሓዘን እዩ ግን ንኽብሪ ወዲቑ ንዘውዱ እዩ ወዲቑ ትብሎ ኣሜሪካዊ ወታደር ኣብ ዶብ ኢራቅን ኢራንን መይቱ እንድሕር ኢሎምካ ወይ ኣብ ኩዌት መይቱ እንድሕር ኢሎምካ እንታይ ማለት እዩ እዚ ንመን ኢኻ ትሰርሕ ዘለኻ ንረብሓ ኣሜሪካ ኖ ንኮርፖሬሽንስ ናይ ኣሜሪካ ኢኻ ትሰርሕ ዘለኻ ተርጀም ንሎም ስለዚ ያ ዘሕዝን እዩ ከምዚ ንሪኦ ዘለና ግን ኣሜሪካ ነቲ ምስ ኢራን ዘላቶ ዶናልድ ትራምፕ ድማ ዳርጋ ናይ ብሓቂ ቁጥዐ ተሰሚዕዎ ከም ዘሎ እዮም ዝነግሩ ዘሎ ብኩሉ መንገዲ ድማ እቲ ዘጋጥሞ ዘሎ ፕላን ከም ዘይብሉ ወረቅ ኣብ ገሊኡ ሲ ናይ ኣንፅርፅሮት እዩ ትዛረብ ዘሎ ስምዕዎ ኣብዚ Donald Trump, well, he's expressing frustration over a lack of support for his plan to reopen the Strait of Hormuz, while Iran has effectively blocked the key passage since the war started. We have 45,000 troops in Japan. We have 45,000 troops in South Korea. We have 45,000, 50,000 troops in Germany. We defend all these countries. And then get any minesweepers? And they say, well, would it be possible for us not to get involved? We spend trillions and trillions of dollars on NATO to defend other countries. And I always said, but if it ever comes time to defend us, they're not going to be there. Well, joining us here in the studio. ሕጂ እዛ ዘረባ ሰሚዕኩም ኣለኹም እንታይ ዝብል ዘሎ 45,000 ዝኾኑ ወታደራት ናይ ኣሜሪካ ኣብ ጃፓን ኣለዉ ከምኡ ስለምንታይ ዝሓርቕ ዘሎ ነዛ ቪድዮ እዚኣ ዘይረኣኹማ እንትኾንኩም እዚኣ ትዕርቆ ዘላ No. No! No. No. No! No. No, no. What? Call Zelensky. ريقم أم مودة أنا عبد زلنسكي دولي بلالو نتنياهو Mr. President, hello. Zelensky, please help me to open the Hormuz Strait. Sorry, Donald, you don't have the cards right now. You are not in a good position. زازر بازيا أب وايت هاوس دونالد ترامب كومي لون يرو صبو كارديه بالكان كاب حجي لون يرو كلها قمت لهم مالتيو سلازي دونالد ترامب صر زبلو زولو قداي كلها سب أب حجزن زبل كلها تأليماتني زبل سمعتي تسمعوا زلو الجيب زي انتاي قبل تنهيو ني جرمن 14 زخونا لنا اب دبوب كوريا كمو اب امريكا اب جابان كمو نزين هاجرات جاتن ገንዘብና ከፈልና ኢና ንከላኸለን really ኣነ ኣብ ዶብ ጀርመን እየ ዘለኹ ተኸላኸለልና ዝበለካ የለም ኣክቹሊ ፓርቲታት ናይ ጀርመን ኣለዉ መዓስ ኢኹም ትወፁ ዝብሉ ያንኪስ ንዓድኹም ኪዱ ይብልዎም ኪዱ ንዓድኹም ይብሎም ጃፓን ኩሉ ግዜ ከም እዮም ዝብሉ ጎሆም ኪዱ ንዓድኹም እዮም ዝብልዎም ናይ ኣሜሪካ ፕሮቴክሽን ዝደሊ ሰብ የለን ብጀካቲ ኢሊት ኣሜሪካ ብሓይሊ እያ ሰራዊታ ቀሚጣ ዘላ እምበር ጀርመናውያን ኣብዚ ፖለቲካዊ ዲስኮርስ ናቶም ብፍላይ ኣብ ዝሓለፈ ምርጫ ዝነበረ እቲ ፋር ራይት ዝበሃል እቲ ኣኽራሪ ክበሃል ዝግባእ ንሕና ናፃ ሃገር ኣይኮናን ተገዚእና ዘለና ኢና ናይ ካልእ ሃገር እሞኻ ካባኻ ብወታደራዊ ቅልፅም ኣዝዩ ዝሕይል 40,000 ወይ 30,000 ሰራዊት ናትካ ብዓድኻ እንተሎ ልኡላዊ ምርጫኻ ክትገብር ኣይትኽእልን ኢኻ ጀርመን ልኡላውነት ከም ዘይብልና ኢሎም እንታይ ኢላ እታ ኣሊስ ቬንደል ትበሃል እታ ናይ መን ኢኻ ትብሎ ኩሎም እዮም ወላቶም ሌፍቲ ዝነበሩ እውን ከምኡ እንታይ ኢላ أشحال بليونات كفيلنا كابراشا بحصور واقع بسلوت من قدي نمت أزنا برناقاز من هاري مو ملسي اللن
እቲ ኢንቨስቲጌት ወይ ከን ዑነቲ ክምርምር ኢልና ዘቆምናዮ መልሲ ዝኾነ መልሲ ይረኸብኩን ኢሉ ነቲ ኬዝ ዓፂዎ ኣሜሪካ ድማ ባዕሉ ዶናልድ ትራምፕ ከም ዝውላዕ ጌርናዮ ጆ ባይደን ድማ ባዕለይ ካርመ ኢሎም ስለዚ ጀርመን ልውላውነት የብሎምን ሃገራት ናይ ጀርመን ሓለዋ ወይ ናይ ጀርመን ምክልኻል ኣይደልዩን እዮም እቶም ኢሊት እዮም ከምኡ ዝብል እምበር ተራ ሰባት ኣይደልዩን እዮም ስለዚ እዚ ዶናልድ ትራምፕ እናጉርዐ ዝዛረቦ ዘሎ ሓቂ ይኮነን ሕጂ ኤሮፓ ሓገዝ ናይ እቶም ኢሊት ናይ ኤሮፓ ብራስልስ ዘሎ ኢሊት ኩሎም ናይ ኣሜሪካ ሓገዝ ደልዮም ስለምንታይ ንፑቲን ክስዕሩ ኢሎም ዝኣተዎ ኩናት ስለ ዘሎ እንድሕሪ ኣሜሪካ ኪድ ባዕልኩም ትፈልጡ ኢላቶም እንታይ ገብሩ እዮም ፈሊጥማ ኣሎ ንፑቲን ይቕረበለልና ክብሉ እዮም ክዋግዎ ይኮኑ ይቕረበለልና ድሕሪ ምሳኸ ዘዋጊ የብላ ምክንያቱ ራሽያን ኤሮፓን ፐርፌክትሊ ተመላላእቲ ሓይልታት እዮም ራሽያ መዓት ፀጋታት ኣለዎ ናብ መን ክሸጦ ኤሮፓውያን ድማ ፀጋታት ዝበሃል የብሎም ስለዚ እዚኣቶም ፐርፌክት ዝኾነ ዊን ዊን ኮኦፐሬሽን ክገብሩ ዝኽእሉ እዮም እንጌስወት ኣሜሪካ መንጎኣትያ በቲናቶም ብሓደ ንኸይሰርሑ ድማ ሓደ ናይ 50 ዓመት ፅልኢ እትየሎም ኣለኹ እያ ትብል ዘላ ግን ዶናልድ ትራምፕ ዝኸዶ ዘሎ ካይርእይዎ ኣሎ ኩሉ ገይም ምዃኑ ኤሮፓ ንፑቲን ክስዕሩ እገዳ ክገብሩ ንነፍሶም ይግዱ ኣለው ፑቲን ራሽያ ድማ ኣሜሪካ ድማ ምስ ራሽያ ክሰርሕ ፀገም የብላ ስለዚ ኣብዚ ጉዳይ እዚ እቲ ኩነታት ከመይ ኢሉ ክቕየር ከም ዝኽእል ምርዳእ የድሊ ስለዚ ዶናልድ ትራምፕ ኩላ እዛ ቁጥዕታቱ ናብ ወላ ሓደ ተብፅሕ የላ እዚ ግን ኣብ ዓውደ ኩናት ሓንቲ ይገብር የለን ማለት ኣይኮንኩን ኣብዚ ስምዑ As they reveal, a top Iranian official was killed overnight. Yep, Chief Foreign Correspondent Trey Yates knows the magnitude of this killing. He joins us live from Tel Aviv with the latest. Trey, this is big news. Yeah, Brian, good morning. It's huge news. According to Israel's defense minister, Israel Katz, top Iranian official Ali Larijani is dead. He was killed in a strike overnight. According to Israel's defense minister, this was probably the most significant strike, you could describe it, in the past week and a half, as the Israelis and the Americans are going after the structure of Iran's regime. Larijani was largely considered the de facto leader in the aftermath of the killing of Iran's former supreme leader, and uncertain questions about Mustafa Khamenei, the man who was elected to be the next supreme. This is a wing of the IRGC. His name is Golem. كم تريود لهم ناي وتهدراوي كم في ناي وتهدرامت كعت ناي إسرائيل بمنقدم يسري مكل خالنا توم جيرهم زنقر هو هذا قداسي هذا ترى يكون صحيح على زخون قد استمرحتنا إيران قتيلنا لنا يبلو زتري وزر لهم سكرتار نايت سوبريم كونسل زنا نايت سكيورتي كونسل ناتهم زنبريو قداسي بوليتيكال مراحي زنبرين كم زنبريم زنقرو أمز حال فكرنياتهم كرزق النايو دروك قتيلنا ينعيلهم من بحق عبي سرح سريحنا يوم زولو زلو تم تمساسالي ناي ديفنس تشيف ناي إيران ون قتيلنا لنا يبلو نيرم أبز حلفة أب سلام وسلف كم تريواب ترجعنا يروز مراحزي أب مستز بقين سلام وسلف قبرنا يعني الناس لذي أقعد أم حليفاتهم مالتي الشعوب زي قتلوون بزخانة كم تريواز اللهم إيران بزح واقعة تخفل دلا بزح متقعة تاتي زكاة زلو بزح حدا جايز وردهم زلو كمون أبز تريواز اللهم كوماندر ناي مكل خال ناي تهجر زنبرون تقتيل الله رجي إسرائيل لازم مقتال ناي مراحتنا ناي إيران حجي كونت جميراته نوعي أجيرا زلبو إذا كنات مزجمرة بلكم يلون عامل زنبرة كنات مزجمرة يكون نوعي حوان مراحتنا توم قتل مراحتنا أمينا إيران قتل مستنهيا by the way أب إيران مراح مخان مالت ناي بحكي نمسوات دلو مخان مالتي أبكالا على مراحو خينكا جنزبنا ناخ عبدكا متشوت نبرو لك خون غلي أب إيران مراحك تكون كلا خناي تهجر ويناتو تدرنا دن نموت حتى خزل لغيخ that's why أبتي قدميت زلو كبرك وابوم زغلي أب إيران معناته نايجزي عتم برك قتلوا مخانهم فلتيهم ስለዚህ this is revolution ዝበሃል ድማ ከመይ እዚ ሰውራዊ ኣካይዳት ተሓሳስ ባይ እምበር ክመውት ንኸይመውት ሰብ እንታይ ይገብራሉ ንሪኦ ኣለና ኣብዚ ግን ንሓድሕዶም ክተኻኽኡ ከለዉ ንሞት ድልውነት ከም ዘለዎም ወይ ሞት ከጋጥም ከም ዝኽእል ባይ ደ ወይ እዚ ሞት እዚ ድማ ነቲ ንኢራን በቲ ሓደ ስኖም ነኺሶም ንክቕፅሉ ዝገብሮም ዘሎ ካልኣይ ድማ ዋላ ዝሞተ እንተሞተ እታ መኪና ከም ትቕፅል እታ ባቡር ከም ትቕፅል ዝገብራ ዘሎ እዚ ኦልሬዲ ንሞት ካልኩሌት ዝገበርዎ እዮም ሰብ موت أكل نايت قالسناتهم مخانو كالكوليت جيروم ساينتيست ناتهم قتلوا مخانو مرحت بوليتيكاويان ومرحت وتدراوي قتلوا مخانو أمه عب تحتيهم من كم زغيل كلنا نايم التقيقة مسرح أبريل تايمز اللوايا سلازي تتساقم تايم اللوبزي إسرائيل تقتل أمريكا تقتل من بوتهم يتقوم على لقنا بسمعوا نتبوتات نايت زموت زلو بخمي يتكالو
So it was clear for many of the reporters, based on Israel's behavioral pattern, that it was not limited with Ali Khamenei, but rather it was an employed strategy for a wartime. And so that's going to go through several rounds up until the Iranians find themselves in a difficult position of replacing those who have been killed to create a leadership crisis and power vacuum in the country. But who are replacing these people? So Mohammed Pakpour was replaced by Hussein Salami, who has been killed last June. And if you compare both, Mohammed Pakpour was more hardliner than Hussein Salami. And now that Mohammed Pakpour, the head of IRGC, was killed just 2 weeks ago, who has replaced him is Ahmed Wahidi. Ahmed Wahidi is known by his radical stance. He's an extreme hardline military commander. And ሕጂ እንታይ እዩ ዝብል ዘሎ መሲልኩም ናይ እስራኤል ስትራቴጂ ነቲ ሱፕሪም ሊደር ጥራይ ደይኮነ ወይ ነቶም 49 ዝቆተልዎም ጥራይ ደይኮነ ጠቕላላ ነቲ መርሕነት ናይ ኢራን ክትውድኦ ይትመደብናታ ንሪኦ ዘለና ኢሉ ሕጂ ናይ እስራኤል ነቲ መርሕነት ዘይብሉ እቲ ህዝቢ ልክዕ ከምዘን ጓሳ ዘይብለን ኣባግዕ ክገብርዎን እዮም ዝደልዩ ዘለዉ ኢሉ ብግምጣሉ እቲ ውፅኢት ዝመፅእ ዘሎ ድማ ይብል ኣሎ የስ መራሕቲ ይቐትሉ ኣለዉ እቲ ሕቶ ግን መን ይትክኦም ኣሎ ነቶም ዝሞቱ ዘለዉ ምባልካ ኣገዳሲ ኢሉ ሓደ ኢራን 92 ሚልዮን ህዝቢ ዘለዋ እያ ኣዝዩ ምሁር ዝኾነ ህዝቢ ዘለዋ እያ ብዙሕ ሰራዊት ዘለዋ እያ ተፃብኦ ድማ ሓድሽ ኣይኮነ ንዖም ሕጂ እንታይ ይብል ኣሎ ነፍሲ ወከፍ ዝሞተ ይብል ኣሎ ካብቲ ሱፕሪም ሊደር ዝበሃል ዘሎ ዓሊ ኸመኒ ንሱ መይቱ ወዱ እቲ ምሽጣባ ዝብልዎ ዘለዉ ንሱ ካብ ኣቦ ንላዕሊ ኣኽራሪ እዩ ኣብ ልዕሊኡ ድማ ኣቦን ሰበይቱን ኣሕዋቱን ኩሎም ቆረብቱን ኣብ ቅድሚ ተቐቲሎም ኣለዉ ስለዚ ኣንጻር እስራኤል ዘለዎ ረኣያ ወይ እውን መኸተ ሳዕ ክንደይ ከም ዝበርትዕ ኣብዚ ድማ ኩላቶም እስራኤል ተቐትሎም ዘላ መራሕቲ ይብል ኣሎ ቦትኦም ዝትክእዎ ዘለዉ ካብቶም ቅድሚኦም ዝነበሩ ቶም ዝሞቱ ቶም ዝሓሸ ሞደሬት ወይ ከዓ ልስልስ ዝበለ ረኣያ ዝነበሮም እዮም ሕጂ ነቲ ቦትኦም ዝሕዙ ዘለዉ እቶም ኣኽረርቲ ቀንዲ ፀላእቲ ናይ እስራኤል ፍጹም ሸለል ክብሉ ዘይክእሉ ወይ እውን ልስሉስ ዝኾነ ወይ እውን ደሓን ዝኾነ ፖሊሲ ክኽተሉ ዘይክእሉ እዮም ይብል ኣሎ ስለዚ again እስራኤል ትገብሮ ዘላ ሓደ ብቦምባታት እያ ትቐትሎም ዘላ ስለዚ ኣብ ሃገርካ መፅኡ ወላ ፖለቲካዊ ፓርቲ ወላ ፖለቲካዊ ፍልልይ ሃለኻ ኣብ ዓድኻ ብቦምባ ቀትለካ ምስ ጀመረ እሞ ከዓ እቲ ዝቐትለካ ዘሎ እቲ ኣብ ዓለም ቁፅሪ ሓደ ፀላኢ ትብሎ ፅዮናዊ ሓይሊ እንድሕር ኮይኑ ደን ሓድነትካ ዘለካ ፍልልያት ገዲፍካ ብሓደ ጥጠው ክትብል ኢኻ ትመርፅ ስለዚ እቲ እስራኤልን ኣሜሪካን ዘንጥብዎ ዘሎ ቦምባታት ነቲ ህዝቢ መመሊሱ ኣንጻር እስራኤል ንኽትንስእ ንኽሕርን መሊሱ ንክምክት እዩ ዝገብሮ ዘሎ እዮም ዝብሉ ካልኣይ ድማ ብዙሕ ህዝቢ ዘለዋ ሓደ ግዜ ዋላ ነቲ ስልጣንሲ በዓልካ ኢኻ ትቀያይረሎም ዘለካ እዩ ዝበሃል ኦፍኮርስ ብቁዕ መራሒ ብቐሊሉ ዝርከብ ኣይኮነን ግን ሓደ ግዜ ድማ መርሕነት ምቅያርካ ብግዴታ ክትፈጥረሎም ኣለካ ስለዚ ኣብ መርሕነት ክመፁ ዘይክእሉ ዝነበሩ ወይ ብብቅዓት ዘለዎም ናብ መርሕነት ከም ዝመፁ ትገብር ኣለካ ነቲ ትራንዚሽን ተሳልጥ ኣለካ እዩ ዝበሃል መራሕቲ ከይቅተሉካ ትፈርህ እኮ መራሕቲ ምስ ሞቱ ከይተበገስካ ከለካ እቲ ሃገር ፋሕ ከይትብለካ እምበር ከምዚ ናይ ኢራን ክቕፅሉ ዝኽእሉ እንድሕር ኮይኖም ደን ሓደ ግዜ እቶም መራሕቲ ክሞቱ ኣሎም ማለት ኣይኮነን ግን ናይ ምትኽኻ መስርሕ ድማ በዓልካ ተሳልጠሎም ኣለካ ማለት እዩ ስለዚ እቶም ድመፁ እንታይ ዓይነት ውፅኢት ከምፅልካ ኩሉ ንዓኻ ድማ ብሕጂ ዝረአ ይብል ከምዚ እናበለ ፅቡቅ ገይሩ ዝገልፆ እቶም እስራኤል ተቐትላላ እቶም ዝትክኡ ዘለዉ ግን ካብቶም ቅድሚኦም ዝነበሩ ቀንዲ ዝበርትዐ ኣተሓሳስባ ዘለዎምን ኣኽራሪ መርገፂ ዘለዎም ምዃኖም እዮም ዝነግሩ ናው ኩሉ እዚ ንሪኦ ዘለና እቲ ዓውደ ኩናት ናበይ ይኸይድ ከም ዘሎ ናበይ ገፁ ይኸይድ ከም ዘሎ ኢራን እንታይ ትገብር ከም ዘላ ንምርኣይ ንገብሮ ዘለና እዩ however እቲ ዓውደ ኩናት ንኢራን ነቲ ሒዛቶ ዘላ መንገዲ ብዝበርትዐ ንኽትቅፅሎ እዩ ዝገብራ ካልእ ምርጫ ከም ዘይብሎም ኢኻ ትገብሮም ዘለኻ እንታይ ማለት እዩ እዚ let's go having a hard time protecting the Strait of Hormuz? At first glance, the answer seems simple. The U.S. Navy maintains one of the most powerful fleets in the world. But the geography of this narrow waterway changes the equation. The Strait of Hormuz is only about 21 miles wide at its narrowest point, with just 2 shipping lanes, each roughly 2 miles across. Yet nearly 20% of the world's oil supply moves through this corridor every day. That means even small disruptions can have global economic consequences.
consequences. Iran has spent decades preparing for exactly this scenario. Instead of relying on large warships, it built a strategy around asymmetric warfare, fast attack boats, coastal anti-ship missiles, naval mines, and armed drones. Intelligence estimates suggest Iran possesses thousands of naval mines and dozens of mobile missile batteries positioned along the coastline and nearby islands. During periods of tension, Iranian forces have repeatedly conducted swarm exercises. ሕጂ እንታይና ንርኢ ዘለና ኣብዚ ብዙሓት ሰባት ተፈላለየ ርእይቶ እንዲኦም ድቡ ደለው ዶናልድ ትራምፕ ነዚ ወሽመጥ ሓርሙዝ ከምቲ ዝድለ ዝተረድኦ ይኮነን ከም ዘይተረድኦ ድማ ባዕሉ ነጊርና እዩ ከይፈለጦ ከየዝተባዕሎ ዝኣተወ ጉዳይ እዩ እዚ ወሽመጥ ሓርሙዝ ግን ንኢራን ናይ ዓወት ትኬት ናቶም ምሳያ ናይ ህላዊኦም ትኬት ኣብኣያ ዘላ ዳርጋ እቲ ዝዓበየ ወታደራዊ ስትራቴጂ ናቶም ብወሽመጥ ሓርሙዝ ጌርካ ንፀላኢ ምስዓር ዝብል እዩ እቲ ወሽመጥ ሓርሙዝ ክሳብ 20% ናይ ነዳዲ ከምኡ ድማ ጋዝ ናይ ዓለምና ካብዚ ዝመፅእ ካልእ ድኹዒ ኢልካ ብዙሕ ንኢንዱስትሪ ዘድልዩ ኬሚካልስ ካብዚ ቦታ እዮም ዝወፁ ብልዕሊኡ ካብኡ ንላዕሊ ድማ ነቶም ህዝባዊ ዘለዉ ድማ መግብን ኩሉ ዘድልዮም ነገራትን ካብኡ እዩ ዝኣትዉ ስለዚ ኢራን ነዚኣ ከም ሓንቲ ትኬት ናይ ህላዊኦም ዝገበርዋ እዮም ኩሉ እቲ ናይ ዲፈንስ ኣርክቴክቸር ናቶም ድማ ነዚ ቦታ እዚ ብኸመይ ንፀላኢኻ ኣብዚ ተንበርክኾ ዝብል ስልቲ ዘለዎም እዮም ሕጂ ዶናልድ ትራምፕ ንኻልኦት ይልምና ኣሎ ሓቆም እዮም እምቢ ክብልዎ ሓቆም እዮም እዞም ተሪኦም ተሎም እቲ ተፃዊድሎም ዘሎ እዚ ወላ ኣማኸርቲ ናይ ፔንታጎን ናይ ዶናልድ ትራምፕ ኢሎም እዚ ናይ ጥፋት ሱሳይዳል ሚሽን እዩ ኣብዚ ቤትካ ኣብዚ ከይድካ ነተን መራኸብካ ተስግር ምፍታን ኢሎም it is impossible ዝኾነት ሃገር ኣብዚ ቦታ መፅያ ከተትሕነካ ኣይትኽእልን እያ it's just ቀደም ኢኻ ክትሓስበሉ ነይርካ እዮም ዝብሉ ዘሎ ኢራን 3-4 ዓይነት ሌየርስ ናይ መጥቃዕቲ ኣለዎም ነዚ ቦታ እዚ ብሕሱር ዋጋ ብቐሊሉ ክገብርዎ ዝኽእሉ ኢሎም ስለዚ ኣብዚ ቦታ እዚ መፂኻ ዋላ ክከላኸል ዝኽእል ሓይሊ ከተምፅእ ተፈተንካ ዋላ ገለ ክትገብር ተፈተንካ ኣዝዩ ከቢድ እዮም ዝብሉ ዘሎ ስለዚ ነዛ ቦታ እዚኣ ኢራን ክትገብሮ ትኽእል ሓደ እዚ ዶናልድ ትራምፕን ካልኦትን ክገብርዎ ዝኽእሉ ነዚ ከባቢ ብምሉእ ደብዲብካ ጠቕላላ ነቲ ዘሎ ንኩሉ ከተጥፎ ክትክእል እንድሕሪ ኮይንካ ኣብቲ ከባቢ ክህሉ ዝኽእል እዩ ዝበልካዮ ንብምሉእ ክትዕኑ ትኽእል እንድሕሪ ኮይንካ እያ ተዘየለ ሓንቲ ድሮን መፅያ ነዘን ናይ ሲቪል መራኽብ ታንከራት ነዳዲ ሒዘን ዘለዋ ወሊዓ እንተገዲፋታ እቲ ሎጂስቲክስ ብምሉእ ይክዕፆ ዝኽእል ብሓንቲ ሓደጋ ከማን ስለዚ እዚ ጉዳይ እዚ ንዶናልድ ትራምፕ ብቐሊሉ ክፈትሖ ዘይክእል ምዃኑ በቲ ዘገርም ዶናልድ ትራምፕ ከም ዝኸጋጥም ምዃኑ ኣይፈለጠን ነይሩ ኣብዚ ከዓ ብዙሓት መኮንናት ከም ዝብልዎ ኣለዉ Exactly the way our allies and partners view it as well, that this was an unnecessary war, that Trump doesn't know what to do at this point, and clearly there is going to be a real mess in terms of trying to get out of this mess that we're all in. And so I think the comments of the German Chancellor and others is that this is not a NATO war. Now they're also suffering as a result of the Strait of Hormuz backlog right now that is affecting. كلهم تم مشاركتي كحجزي خليهم زبالو زي هذا نعنا زملكات قد هيكونن ناتنا كينات هيكونن نعنا زملكات هيكونن نحنا هم فتحنا خلا هيكونن سلازي أبزا كينات زي أتينا زخونا نجار كنجبر أين خلينا يم زبلو زلو بغدا معي حتى تومن صبوق يراي نجرومن أما وده تدما أفان أربعة دما نعمت يخون كابزي أو تسون ندريلو أين خلينا يم زبلو زلو سيمبل أين خلينا شوهات يبلنا إذا كينات نايكونن نابل يم زبلو زلو دونالد ترامب دما نوت بالملسي كقبل زغل سبسل زي كونه ما مليسو ناقرعه نعبده يخير الله اوكي اجي زي امونغو توم امريكان مشاركتان زفطر زلو غداينا نولدلنا مالت امريكا مشاركتها بز كوينات زي بزح تصابوا اغاطيمو خم زلو بزح مسححاب تفطيرو خم زلو از كوينات زي بقليل كودا ايكونن ترادي كونه ولا ون مستوده دونالد ترامب مس مشاركتو صبوق صراح كسرح كم زي كل دروح انت عمت رايغير زلو زغطل زلو كناتات انتاي كون جي اوروبا كالكوليت كغبر لهم اب غداينا يوكرين تمليسو تحجزهم كم زي كون يفلطيو so they better think ካብዚ ወፃኢ ናቶም መንገዲ ክገብሩ ክኽእሉ ኣለዎም ንሳቶም ናይ ዩክሬን ጉዳይ መይታቶም ኣላ ካልእ ፀገማት ኣሎ ናይ ነዳዲ ፀገም ኣብቲ ቁጠቦም ዝፈጥሮ ዘሎ ካልኣይ ድማ ዝርከቡ ገንዘብ ኣብ ዩክሬን ኣጥፍዮም እዮም they don't have any money ሕጂ ንሓድሽ ኩነት by the way ተመራሒት ናቶም ፅቡቅ ገይራ ነጊራታ ዊከን ዋላ እንተደለና ክንገብሮ ዓቕሚ የብልናን ኢላቶ there was this video ናት ኣብዘላ
Europe's war. This situation in the region, we have the Operation Aspides, as I said, in the Red Sea. The discussion was that it should be strengthened because it doesn't have too many naval assets. It should have more. But the discussion on whether we are, also extending this mandate to cover the Strait of Hormuz to go north from the Muscat line, there was no appetite from the member states to do that. As I said, this is nobody wants to go actively in this war, and of course everybody is concerned. كم ذات رواز اللهم يا زكوينات زي نزكوينات كهون زخل شوهات يبلان زلو شوهات ون يلن كاله أبزك ساتف زخل عمي ويون دليتون يلن أب كبابك أي بحري قرب تلا يلنا السجن نابز بوتا زخيدو فلي نجار كجبر سلازي كيل ولا حنت خنجبرين خلينا يبللو سلازي أيتحزن لدونالد ترامب سوري أبزيا قدايزيا ولا حنت خنجبر كاين خلينا يبللو أمريكا وين كنت يبللو. The entire global economy is scrambling, and nothing says I had a plan than having to beg other countries to have to come in and to bolster the U.S. Navy. I also think that what that does highlight is a massive humiliation for the United States at a big, global strategic level. This is the United States Navy, Blue Water Navy. The entire purpose of a Navy is to ensure commerce and trade on the high seas, and this is effectively a declaration we are not able to accomplish this mission without multiple other countries. It also is straining U.S. allies. Exactly. انتهي بلله أمريكا كساب حجي حدا كالي عبي كيلا قد محجاب تكويناتنا يوكرين نجير نيرو تايل نيرو أمريكا كي تواجهنا حيالات وقكنا تيبلنا نيلو وقن تأتينا قد نايد فلت زخلو نفر تكويناتن قالناتنا أكوينات كي أتوت راي وتسيز اللويلو أكوينات تأتينا قدنا غشح كم زغل مفلات يدليلو سلازي كل زين نريو وتحضراو قلصم زمسل زي حيلتات زي أكوينات كأتيو بلوليلو أكوينات زاتنا لا معلتي قدنا يفلتي مغنياتو كل زاس وارزي وتسيت يمسأل كابايتا مالتا يكون يسك عند غلي مريت كذا وتحقاص الغليو بزوح نجار كفرس غليو عاود أكوينات جن سعري فلتني سلز أمريكا كنت قال مراقب جراب تكاخق تحلف دلو أمبر كنت تهرارم كجمرية بالكانيلو تهرارم تجميركا عب نفسه كفداتنا سعرت يتقاط ما نايبلو سلز الجون عب عسران شدشتن أمريكا زلوات هدراو عقمي وتسيتاو كم زي كونه أفغانستان مسكيرومو قدم فيتنام مسكيرومو عراق مسكيرومو أب كله كوينات غيرهم كعنو يخلود أمبر نتو كوينات تساتهم زدليو فتشيما ما يفلطنيهم سلازي حجون انتقونه تمساسالي كونتاتي زرزوليهم زولو so at the end of the day أمريكا تدخل دلا من قدي نزي مثل قالوا دماغ كم كونتاتهم كريويم لازم تايب لالو شمنان كبرنان أبواق عداقة بزي بلان بزي استراتيجي عتيقة قودنا أبقد معلم قالوا كم زدفرونا even توم كان فرارهم زقبان حيالات دما بكونا صبوق يرم كم زقتمون نعنا دما بزروخبو كقطمونا كفتنوخم زخولو تقبرا مالخايم زولو زلو حكي زي معناتو بعالخا كدفر كالخا نزي مسل يم زولو زلو it is what it is نساتهم ناتوم استراتيجي لهم دونالد ترامب نيران ايتصبخوان يليو حكيو هندبت يا خوي ناتو ايتصبين ايران سو ابل we are shocked ديلو مكا there was this video of this Look what happened in the last 2 weeks. They weren't supposed to go after all these other countries in the Middle East. Those missiles were set to go after them. So they hit Qatar, Saudi Arabia, UAE, Bahrain, Kuwait. Nobody expected that. We were shocked. And power. Nobody expected that. نتوم أما خرطوس لدي تزارب by the way انتهي لي لما لن كان دونالد ترامب زجر مالتيو أبزي الله مثلا تزارب هكس معكم it's just shocking أبي الله مسيلكم. But Donald Trump acts on his gut, on his feelings. Keir Starmer and others are listening to their intelligence professionals, listening to their military experts, listening to they all seem to be the sycophants here, but demonstrates that these are all. And Trump said, why do you have to speak to your advisors? It just demonstrates why he has not joined this effort. And Starmer told Trump, I need to speak with my advisors. And Trump said, why do you have to speak to your advisors? It just demonstrates that these are all. انتايم زبلو زلو نتنا انجليز برايم مينستر مسحاتو سي أبزو كوينات نكاتو مسحاتو انتاي الوقت برايم مينستر سوري زي أقول داك بدي لا مس أما خرطنا تك زراربي الوس أخذ قبل مس أما خرط خط زراربي لما زيادون كتير له عنجال سلزق وانا نسو
كبدو تسمع يتقبر دليلو بحفشة دونالد ترامب نبي حكي كالا عالم كم زلوا حنت فيديو كبكمي كمير تراوي عندما كان حسب الله زقبا نطبخ هنا تسمع نزيا سمعوا له هج is in the dark. The entire electrical grid collapsing today as the country struggles with an energy crisis, leaving millions on the island without power. During this latest blackout, people have been spilling out to the streets here for hours. Fortunately, some cloud cover to keep them from this blistering heat. It's been 3 months since a drop of oil has reached the country. Highways are empty because there's no gas. Women are delivering babies in dark without power. نزا هاجر كيوبا تبهال ندادنا تا قريصم حزم دارغا نكمبر كخوا قرب تعرفوا مالو نزا هاجر زيا دونالد ترامب ابي داي كتوايا يلي فكير زلو وولسي انتاي كغبر كم زغل اتزحزن كفال دما اتا هاجر لچناتا تطو سلازبله نو نداد زبال سلازي بلا بيت تمرتا تطو يلو حكمنا تطو يلو يود ما كبيدلو دونالد ترامب نزا هاجر زيا انتاي كتغبراي خمدب كامزبلو ابزك اسمعكم انتاي لو مالو اتس جاست شوكينج ريلي شوكينج انت عينت سلطان حيزو خمزلو زي ما راح يزغ تفلتو. It would be a breath of fresh air. While there are people in the United States who legally do business with Washington's trade and authorized business asked about taking Cuba. Taking Cuba, I mean, whether I free it, take it, I think I can do anything I want with it. What a relationship would look like, though. كم زازراهم يغم انتاي تكبر تخل تاي ومداب كاب كوبا مسولو يا كم دليتك كغبراي خلي انت دلي خو داخلي انت دلي انت كم زغبراي فلت كنا له حكم كلها بيدي يزبل زلو نحنت الولاويت هاجر يخم زبل زلو ስለዚህ እዚ ሰብ እዚ ጥዕና ዘለዎ ሰብ ኣይኮነን ተስፋ እድለኛታት ኢና በቲ ሓደ ኣብ ጥቆ ዘይምህላውና እቲ ዝሕዝን ክፋል ድማ ነዚ ሰብ እዚ እንተተቆፃፂርካዮ ኣገይን እዚኣ ክደግመልኩ እየ ነዚ ሰብ እዚ ክትቆፃፀሮ እንድሕር ክኢልካ ድሌትካ ንክትገብር ፀገም ከም ዘይብልካ ኢና ንርኢ ዘለና ሉላዊት ሃገር ክወስዳ የብላ ቬኔዙዌላ ወሲዲ ኦልሬዲ ኣብ ኢደይ ገይረ ነዳድን ወርቅን ሃብትን ናይቲ ሃገር ርግሕጡ ኣለና ኢሉ ኒራውን ከምኡ ገብር ኢሉ ያትዩ ኪባ ኦልሬዲ ኣብ ኢደይ ዘለያ ተወዲዩ ዘሎ ጉዳይ ይብላ ኣሎ ስለዚ ነዚ ሒዞም ዘሎ መራሕቲ ከም በዓል ኢማራት ድዮም ገለ ልዑል ጥንቃቐ ክንገብረሎም ኣለና ክንብል ከለና ካብ ዜሮ ተበጊስና ኣይኮናን እዚ ንባዕሉ በቲ ሕጊ ናይ ዓለም ክኸይ ዘይደሊ ንኻልእ ሕጊ ናይ ካልኦት ድማ ክሰምዕ ይኽእል እዩ ኢልካ ክትግምቶ ትኽእል ሰብ ኣይኮነን እዚ we have to be very careful እቲ ዘበነ ዶናልድ ትራምፕ ኣቃሊልካ ክርአ ዝኽእል መድረኽ ከም ዘይኮነ ንቐፅል ኣብ ሃገራት ዓረብ ዝወርድ ዘሎ ንስገር I'll shift our focus to cooling that will be used in the strike. Footage shows drones flying in formation above the embassy compound. So far, there are no immediate reports of casualties, but this comes with the US-Israel war on Iran in its third week, with no signs of de-escalation. Adding to the regional tensions, 3 explosions were also reported in Dubai after a missile alert was issued, warning residents to seek immediate shelter due to potential threats. Besides Dubai, missiles and drones also hit multiple locations across. It's week 3 and day 17 of the war, and the big headline is this: no signs of de-escalation yet. If the Americans wanted a quick win, they're not getting it. Yes, a lot of Iran's capabilities have been hit, but the missile and drone barrage continues. Today, Dubai was targeted once again. Iranian drones hit a fuel tank. This was near the Dubai airport. It triggered a fire and a cloud of smoke. መቸም ዱባይ እዚ ኮይኑ ዜና ናታ ቀደም ኣብ ዱባይ ሓድሽ መንገዲ ባቡር ተሰሪሑ ሓድሽ ህንፃ ተሰሪሑ ሓድሽ ሾፒንግ ሞል ተኸፊቱ ገለይቱ ዜና ናይ ዱባይ ኩሉ ግዜ ወይ እውን ኢንስታግራም ሞዴልስ ወይ ከዓ ኢንፍሉዌንሰርስ ዝገብሮ ቪድዮ ኢኻ ትርኢ እምበር ዱባይ ብከምዚ ዝፍለጥ ኣይኮነን ነይሩ ሕጂ ግን ኖርማል ካብ ዱባይ ክትብል ከለካ ናይ ዕንወት ዜና ጥራይካ ክሰምዕ ትኽእል ጀስት ላይክ ደስ ሓንሳብ ናይ ነዳዲ ቦታ ዴፖ ይህረም ሓንሳብ ገለናቶም ይህረም and then እቲ ኢኮኖሚክ ቶል ብልዎ እቲ ቁጠባዊ ክፋል ናይቲ ዝግበር ዘሎ ኩናት ድማ ብፍጹም ኣቃሊልካ ክትርእዮ ትኽእል ጉዳይ ኣይኮነን እዩ ዝበሃል ዘሎ because this situation ናብ ዱባይ ቀሊል ክኸውን ከም ዘይኮነ ምክንያቱ ናይ ኢሜጅ ናይ ገለመለ ጥራይ ደይኮነ ኣብዚ እዋን እዚ ዳርጋ ኢራን ነዚኦም ሃገራት ዓረብ ብመሰረቱ ናይ ነዊሕ ዓመታት ስምብራት ከም ዝህልዎም ዓጢቃትሎም ከም ዘላ ከርእየኩም እየ this is not going to be an easy thing ያ ኦኬ መፂና ኣቲና ወዲና ገለመለ ዝበሃል ክህሉ ይኮነን ኣብዚኣ ስምዑ The guards have threatened to target US companies across the region, calling on employees to evacuate the sites. The guards on their official SEPA news website said, and I quote, employees of American companies are requested to leave these areas immediately. These areas will soon be targeted. እንታይ መሲልኩም ኣብዚ ሕጂ ኢራን ነዘን ናይ ቴክኖሎጂ ካምፓኒታት ናይ ኣሜሪካ ጉግል በሎ ወላ ኣማዞን በሎ ማይክሮሶፍት በሎ ካልኦት
ካብ ሙሉእ ጋልፍ ናተን ትካለ ናተን ኦፊሳት ይኹን ናተን ፋብሪካታት ክትሃርሞ ምዃና ነጊራ ኣላ እዚ ዘረባ እዚ ሃርሞ ደማ ሃርሞን ኣይኮነን መብዛሕትአን ዘን ዓበይቲ ካምፓኒታት ናይ ኣሜሪካ በብዙሓት ሃገራት እየን ዝልመና ናተን ዴታ ሰንተር ድዩ ናተን ገለመለ ኣበይ ክገብራ ይልመና እየን ስለዚ ክገብራ ከለዋ ናይ ታክስ ትበን በነፊት ጥራይ ዘይኮነ ዝርያ ውሕስነት ናይ መክሰብ ትካላት ስለ ዝኾና ኣብዚ ኸስራሉ ቦታ ሪስክ ኣብ ዘለዎ ቦታ ይከዳን እየን ስለዚ እዚ ኢራን ፈጢራቶ ዘላ ሓደጋ መንግስቲ ኢራን ተደይ ተሳዒሩ ወይ እውን ኣብ ኢራን ዝብልዎ ዘለዉ ረጂም ቸንጅ ተደይ ተፈፂሙ ትካላት ኣብዚ ቦታ እዚ ተረጋጊአን ኢንቨስት ክገብራ ከም ዘይኮና እዩ ዝንገር ዘሎ ኣብዚ ቦታ እዚ ተረጋጊአን ኢንቨስት ክገብራ ኣይኮናን በሃል ኣሎ so this is going to be a very interesting ነቲ long term perspective ወይ ከዓ ናይ ዱባይ ይኹን ናይ ካልኦት ሃገራት መጻኢ እንታይ ክኸውን እዩ እዘን ጋልፍ ሃገራት ካብ ነዳዲ ወፃኢ ኢንዱስትሪ ቴክኖሎጂ ገለ ክገብራ እየን ክበሃላ ከለዋ ምስ ኣሜሪካ ፓርትነርሽፕ ገይረን እምበር ባዕለን ክፈጥራ ኣይከኣለን እየን እተን ትካላት ናይ ኣሜሪካ ድማ ምናልባት ክመፁ እንተኮይኖም ኣዝዩ ኣገዳሲ ዘይኮነ ክፋል ናይ ቁጠቦም ወይ እውን ብዙሕ ድጎማታት ክትገብረሎም ኣለካ ክመፁ እንትኽእሉ እንድሕሪ ኮይኖም ስለዚ ሃገራት ዓረብ ዝነበረን ኢሜጅ ብራንድ ንቢዝነስ ንምስሓብ ሰሪሕኖ ዝነበራ ትሕቲ ቅርፂ ገለ ኩሉ ዓነውነው ኢሉ ኣሎ ምክንያቱ መጠኑ እዚ ኩናት ዝቐፀለ መጠኑ ዝበርትዐ መጠኑ ሓደገኛነቱ ዝቐፀለ ብኡ መንፅር ድማ እቲ ናይ ቢዝነስ ኢንቫይሮንመንት ናተን እቲ ቢዝነስ ክላይመት ዝብልዎ ትካልካ ክትከፍት ከለኻ ፋብሪካኻ ክትከፍት ከለኻ ገለ ክትገብር ከለኻ you have to ን10 20 ዓመት 30 ዓመት ከገልግለካ ኢኻ ትገብሮ ስለዚ እቲ ኣበጊሶሞ ዘለዎ ኮንሰፕት ናይ ብሓቂ ንኮርፖሬሽን ነቲ ናይ ቢዝነስ ሰትኣፕ ወይ ከዓ ናይ ቢዝነስ ኢንቫይሮንመንት ናይዘን ሃገራት ዓረብ ብዓብዩ ክርምሶ ከም ዝኽእል እዩ ዝንገር ዘሎ ስለዚ እዚ ንሪኦ ዘለና ሃንሳብና ሓዋሩን ገጅፍ ፅልዋእ ክህልዎ ዝኽእል እዩ ብፍላይ ድማ ኣብታ ዱባይ ትበሃል ከተማ ካብቲ ትራዲሽናል ቢዝነስ ክትወፅእ ትደሊ ዝነበረት The attack halted operations at the airport. Multiple planes had to be diverted to other locations, but later in the day flights resumed partially. And it wasn't just Dubai. 2 other locations in the UAE were also hit. In Abu Dhabi, a missile fell on a car, killing 1 Palestinian. And in Fujairah, drones hit the oil exporting facility. Fujairah was struck over the weekend as well. Huge plumes of smoke were seen over the facility. ከምዚ ንሪኦ ዘለና እዚ እቲ ኢማራት ዝበሃል እዩ ካብ ዱባይ ወፃኢ እውን እቲ ኣቡዳቢ ዝበሃል ይህረም ኣሎ ክገርመኩም ኣቡዳቢ ዝሓሸ ወይ ብዙሕ ዘይህረም ዘሎ እዩ ትቐንዲ ምንጭ ናይ ዝኩሉ ኩናት ዝኾነ እናተባሃለ ከሎ ዝወሓደ ዝጎድሎ ዝህረም ዘሎ እዩ እቲ ካልእ ፉጀራ ዝበሃል እቲ ናይ ነዳዲ ሰንተር ስለ ዝኾነ ንሱ ኣመና ዝህረም ዘሎ ቦታ እዩ ብዙሕ ዕንወት ድማ ወሪድዎ ዘሎ ኢና ንርኢ ዘለና ስለዚ ናይ ኢማራት ኩነታት ናበይ ገፁ ይኸይድ ከም ዘሎ ምግንዛብ ካብዚ ይኣክል እዩ ኣብ መንጎ ኣሜሪካን ኣብ መንጎ ዶናልድ ትራምፕን እዞም መራሕቲ ናይ ኢማራትን ከምኡ ድማ እተን ሃገራት ናይ ማእከላይ ምብራቕን መንግስቲ ኣሜሪካን ምስ እስራኤልን ዘለዎም ዝምድና ልዑል ጥንቃቐ ከድልዮ እዩ እዚ ኩናት እዚ ኢራን ተደይ ተዓዊታ ቀርኒ ኣፍሪቃ እያ ዝብለኩም ዓቢ ሓደጋ ከጋጥሞ ከም ዝኽእል ግምት ኣለና ምክንያቱ እዞም ሃገራት ዓረብ ካብዚ ዘለዎ ቦታ ሃዲሞም ናብ ካልእ ቦታ ክመፁ እዮም and we are going to be ኣብዚ ኩነታት እዚ ፈቲና ፀሊና ክንፅሎ ንኽእል ሃገር ምዃንና ወይ እውን ፅልዋ ኣብ ዙርያና ክህሉ እዩ ንኤርትራ በቐጥታ ክብለኩም ኣይክእልየ ግን there will be a situation ንዓና እውን ክፀልወና ዝኽእል ኣብዚ ጉዳይ እዚ ስለዚ ኣቃሊልካ ክረአ ዝኽእል ኣርእስቲ ይኮና ንርኢ ዘለና ወይ ንሰምዕ ዘለና this is going to be very serious በብዙሕ መንገዲ ድማ ኢምፓክት ክገብረና ምዃኑ ክንግንዘብ ኣለና ባህላ ያነ so let's know that Operations were halted for a while, but reports say oil loading has resumed at the port. Iran fired 6 ballistic missiles at the UAE today. That brings the total to 304 missiles since the war started. 304 missiles aimed at the UAE alone. Other Gulf states also reported barrages. Drones were intercepted over Qatar, Bahrain and Saudi Arabia. So Iran's strategy remains unchanged in week 3. Keep hitting the Gulf states. At the same time, Israel is also being targeted. We're seeing more projectiles slam into Israeli cities. ሕጂ እቲ ናይ እስራኤል ከም ዝኾነ ከም ዘለኻ ክትሪኦ ትኽእል ኢኻ እንተቲ ናይ ኢራን ኣብ ኢራን ዝወርድ ዘሎ ኣብዚ ኣብ ኢማራት ዝህረም ዘሎ ዝግበር ዘሎ ግን ንዓና ንቀርኒ ኣፍሪካ ብቐጥታ ፅልዋ ዘለዎ ኣርእስቲ ስለ ዝኾነ ፅንሕ ኢልና ክንሪኦ ኢና ብኸመይ መንገዲ ምስናትና ምስ ቀርኒ ኣፍሪካ ምትሓሓዝ ክህልዎ ከም ዝኽእል ነዚ ካብ ቀረባ ክንከታተሎ ክንፍትን ኢና
ሕጂ ቀጥታ ናብቲ ዝቕፅል ኣርእስትናትና ናይ ቀርኒ ኣፍሪካ ክንሰግሪና let's go. Middle East's future may be decided in the Horn of Africa. An opinion article argues that the Red Sea and the Horn of Africa could become the center of the next major geopolitical crisis linking East Africa and the Middle East. The author says the strategic corridor carries nearly 15% of global trade, connecting shipping routes between Europe, Asia, Africa, and the Middle East. Growing instability in countries such as Sudan, Eritrea, and Somalia has created what the article describes as a geopolitical vacuum, where regional powers and global actors compete for influence. The piece also highlights historical shifts in Ethiopia, including the independence of Eritrea in 1993, which left Ethiopia landlocked and without direct access to the Red Sea. It argues that tensions in the region are increasingly connected to wider Middle East. ኣብዚ ከም ንሪኦ ዘለና ሓደ ካብቲ ብተደጋጋሚ ኣብዚ ቀርኒ ኣፍሪካ ዝዝረብ ዘሎ ኣርእስቲ እዚ ኩናት ናይ ማእከላይ ምብራቅ ኮይኑ ተሪፉ ናብ ቀርኒ ኣፍሪካ ክመፅእ ከም ዝኽእልን ምናልባት እቲ ኩናት ክሳብ ዝውዳእ ድያቡ ክፀንሕ ወይስ እቲ ኩናት ከይተወደአ ቀጥታ ናባና ክመፅእ ይኽእል ንዝብል መልሲ ንግዜኡ ክንገድፎ ንኽእል ኢና። ሓደ ነገር ግን ብተደጋጋሚ እዚ ንሪኦ ዘለና ኩናት ናብ ቀርኒ ኣፍሪካ ናይ ምምፃእ ተኽእሎናቱ ዓቢ ምዃኑ እዩ። ስለዚ እቲ ኣብ ኣወዳድኣ ናይቲ ኩናት ኣብ ማእከላይ ምብራቅ ከመይ ክኸውን እዩ ንዝብል ብሕጂ ክረአ ዝኽእል ብዙሓት ከም ዝብልዎ ዘለው የመን ሑቲ ኣብ ፊትና ኮፍ ኢሉ ኣሎ፣ ኣብ ጅቡቲ ድማ ናይ ኣሜሪካ በይዝ ኣሎ። ስለዚ ዝኾነ ይኹን ናይ ሑቲ ምንቅስቃስ ክግበር ተኽኢሉ ናብ ጅቡቲ ናይ ምምፃእ ክእለት ክህልዎ እዩ። ከምኡውን ናብ ሶማሊላንድ ናይ ምምፃእ ብኡ መንፅር ድማ ኣሜሪካ በይዝ ኣብኡ እንተለዎም ኮይኑ እስራኤል እውን ኣብኡ እንተለዎ ኮይኑ ናብ ካልእ ኩናት ናይ ምኻድ ተኽእሎ ዝዓበየ እዩ። ስለዚ እቲ ጉዳይ ኣብዚ እዋን እዚ ብፍላይ ኢራን ንክንደይ ግዜ ክትቅፅል ትኽእል ዚ ኩናት ኣዝዩ ኣገዳሲ ክኸውን እዩ። ስለምንታይ ምስ ዞባና ዘተሓሓዝ ብዙሕ ነገር ኣለዎ። እዚ ናይ ብልፅግና ዓፈርፈር ዘይኮነ ኪኑ ዝኸደ ወታደራዊ ስትራቴጂ ክህሊ ክእል እዩ። ነዚ ከባቢና ብቐጥታ ታርጌት ክገብርዎ ዝኽእሉ ንሳቶም ኣብቲ ናቶም ናይ ድራማ ዓለም ስለ ዘለው ብርግፅ ብልፅግና ዘለዎ ኩነታት ኣስተውዒልካ ምርኣይ ከድሊ እዩ። ምክንያቱ ሓደ ካብቲ ኣብዚ እዋን እዚ ኣዛራቢ ኣርእስቲ ኮይኑ ዘሎ ናይ ብልፅግና እዚ እዩ። ከነገ ጀምሮ ድፍድፍ ነዳጅ የማምረት ሙከራ እንደምትጀምር ጠቅላይ ሚኒስትር ዶክተር አብይ አህመድ ገለጹ። ነዳጅ መገኘቱ ብቻ ሳይሆን ነዳጁ አጠቃላይ ልማታችንን የሚያረጋግጥ ስራ አጥነት የሚቀንስ የውጭ ምንዛሪ ችግራችን የሚቀንስ ሰላማችን የማያደፈርስ ፍቅርና ይቅርታችን የሚያሻግር አብይ አህመድ ከሩሲያ ፕሬዝዳንት ከም ትሪእዎ ዘለኹም ኣብይ ኣሕመድ ቅድሚ ዝተወሰነ ግዜ ኢትዮጵያ ነዳዲ ረኺባ እያ ናቹራል ጋዝ ከተውፅያ ህዝቢ ኢትዮጵያ ተሓጎሱ ድሕሪ ሕጂ ናይ ነዳዲ ፀገም ክህልወኩም ኣይኮነን ናይ ወፃኢ ሸርፊ ከነምፂና ክብሎም ፀኒሑ ፅንሕ ኢሉ ድማ ንውሽጣዊ ዕላማ ጥራይና ክንገብሮ እቲ ናይ ደገ ዳሓንቁር ቢፅናሓልና ኢልዎም ሕጂ ድማ ነዳዲ ምስ መፀ ካብ ዝርከቡ ዋላ ብእግርኩም ምኻድ ጀምሩ ነዳዲ ዝበሃል የለን ኣብዛ ዓዲ ብምባል ዘለኩምን ዘይብልኩምን ኣክቡ ክብሎም ጀሚሩ ኣሎ። እንታይ ማለት እዚ ብተደጋጋሚ ናብ ፑቲን ደው ኢሉ ነይሩ ለንከነ ከም ትሪእዎ ዘለኹም ዓብ ድራማ እዮም ዝገብሩ ዘለዉ ናብ ራሽያ ተደው ኢሉ ነይሩ ምስ ራሽያ ተራኺቡ ነይሩ ገለ እዮም ዝብሉ ዘለዉ ግን ብዙሓት ኪላታት ድማ ናይ ነዳዲ ፀገም ኣጋጢምዎ ስለ ዘሎ በጃኻ ስተረኒ እያ በጃኻ ስተረኒ እዛ ሃገር ካብ ኢደይ ክትወፅእ ትኽእል እያ ንዓ በጃኻ ኣብዛ ኣብ ሰንኮፍ እየ ዘለኹ ንዓ ትሕነኒ እያ ክትከውን ትኽእል እምበር ሕጂ ኣብ ከምዚ ዘሎ ነውፂ ምክንያቱ ምስ ኢማራት ዓብይ ርክብ እዩ ዘለዎ ብልፅግና ምስጢር ኣይኮነን ምስ ኢማራት ዘለዎም ርክብ እቲ ናይ ኣፅዋርን ናይ ካልእን ድጎማታት ዝገብርሉ ዘለዉ ጥራይ ኣይኮነን ኣገዳሲ ነዳዲ ወርቂ ናቱ ኣብኡ ዝፃረይ ኣብኡ ዝሽየጥ መግቢ ናቱ ስጋ ድዩ ካልእ ብዙሕ ናብኡ እዩ ዝኸይድ እቲ ናይ ስጋን ገለመለን እኳ ንስዑድያ ሽፍት ገይሮም ኣለዎ ዝብል ኣርቲክል ሪአ ነይረ ምክንያቱ ኮመዲቲ ስለ ዝኾነ ነቲ ናብ ኢማራት ዝኸይድ ዝነበረ ናብ ስዑድያ ይኸይድ ኣሎ ኢሎም እንታይ ማለት እዩ እዚ ወይ እውን ብስዑድያ ገይሩ በት ሎጂስቲክስ እውን ይመፅኦም ይህሉ ኸውን እዩ ብሓፈሻ ብልፅግና ኣብ ክብድ ዝበለ መዋጥር ኣትዩ ከም ዘለዎ ምርኣይ የድሊ ምክንያቱ እቲ ናይ ኤነርጂ ፋክተር ናይ ነዳዲ እዚኣ ፅቡቅ ጌርና ክነስተውዕል ኣለና ሕቶ ናይ ነዳዲ ንብዙሓት ሃገራት ካብ ስልጣኖም ዘውረደ እዩ ኤነርጂ ፕሮብለም ንኩሉ ክፋል ናይ ሂወትካ ስለ ዝትንክፍ ፈትዩ ከይፈተወ ሰብ ኣንፃርካ ክትንስ እዩ ሕጂ እቲ ደረጃ እቲ ተበፂሑለ ይብል ኣለኹ ኢትዮጵያ እዚ ናይ ነዳዲ ፀገም ከየጋጥም ከሎ ባይ ዘ ወይ ኣብዚ ሓንቲ ነይራ ብዙሕ እንዲኦም ናይቲ ናይ ነዳዲ ፀገም ዘግርዖም ዘሎ ሓደስ እንታይ ኢሉ ተዛሪቡ ነይሩ መስለኩም ክልተ ከሪብኩም እየ እቲ ናይ ነዳዲ ክሳዕ ክንደይ ኣፀሊልዎም ከም ዘሎ ንክትፈልጡ ዋላ እቶም ንብልፅግና ዝሓልፍሉን ዝፍክሩሉን ዝነበሩ
كبخيو جميرة مع الله درواز this video give me a second رغيبة كم تعلكمه كسا كندي تناي ندادي أجم أب ترى من نابرون هايتم بزبي كبيد صار كوين خمسة الله እንደም ሰልብታችሁ ይህ ነፃዊት ነው ነፃዊትን ዛሬ ማቀርብላችሁ ለየት ካለ ቦታ ነው በመስኮት መብራት አጥፍቶርባል ትናንትና ፕሮግራማችን ሳይቀርቧል ዛሬም በተመሳሳይ ሲጠፋ ያለን አማራጭ በመስኮት አሽልቅ ልክ እንደዚህ ሶፋ ላይ ዱቅ ብዬ ማቅረብ ነው የሚሆነው ሌላ አማራጭ የለንም ስለዚህ ወደ ፕሮግራማችን ግባ የሚቀርብ ፕሮግራም ስላልሆነ ነው ምንም ማድረግ አይቻልም ዛሬ ዕለቱ ቅዳሜ ነው ለየት ነው የምናደርገው አሞብዬ ደህና ነው እንዴት መስኮት ምናምን ቦታው ተመቻ ሽንዳዝ ለበሱ ጋሽ ፎቅ ላይ ተንጠልጥሎ ወፎቅ ላይ ተንጠልጥሎ ቀረጻ ያረጋ ያለው ይመች ለማንኛውም እኔ ምን የዶክተር አብይ ጉብኝት የተመለከተ ነገር በጣም ትናንትና ማታ ትናንት እንዳልኳችሁ መብራት የቀረውት መብራታል አይኑ ይጥፋ ብዬ ነው የምቀጥለው እውነቴን እኮ ነው ቆይ እኔ የምላችሁ እኛ መብራት አንድ ቀን ባንቀር መብራት ያልመጣ ይቆርጥብናል አገልግሎት እሱ በየቀኑ ሲያጠፋ ግን በምን ነው የሚቆርጠው ማለት ምንድነው የሚደረገው كم تري ودلهم تا بروباغندا خبرا إلهم زحبوا تلخو رسعوا أمررياتيو مخنياتو مدبات كدالي كالكون بفني استراتق الكلي زاربكم زلو حجون مبرحتي سلدت أفقت مبرحتي إنها تبلاشوت سلز غدت ولا حنت خنصرحي كعلاني زبل زلو أمو دا تادمان تاي زبل زلو نتومناي مبرحتي تكال مالتيو سمعن دو سقوم نحنا حنت معالتي كي كفلان دعر تريفنا مقصعتي أبسعتي يخم تمسؤول الله نسخاتكم نت مبرحتي تدي سريتكم مغي انتاي مقصعتي كم تصكم مغنياتو سرحنا نبكر سلازلنا نحنا بسنكم مقصعتي يقباكم سكت كسعي يقباكم دي بلا مالهم ويل اب نورمال غزيك مخونه يرغن اتسخات امنولو بلصقنا زفطرو صقم سلو زغونه حجون تازلات كان هي كادر دموس كي تقرصكا منال بعد حرزا فيديو زينا يقرتا دبداب سديدو بوست غير قون خليو انتاي كن سمع له السنتم نايم هاي مبرحتي اب يوتيوب كويني زاربهم نيرو كالوت كن باكال تزاربهم يلوم سكودو زصنحهم كاخنغركم اب سمعوهم باكال كيدمم نتم دا الباب مبراتين ساري مبرات الكفل ما تشي مبراتين لمالي انت زبل زلزغه ما مبرحت بيل لا تيك خفي لابس انت مبرحت سكوت كس مبرحتي لك قدم قصاكم تمارايك الله اسمراي يونيفرسيتي تمارايك لنا كنت عسرت انا نولنيرنا تقادلاي زنبري قدم بحكي جغنا تقادلاي سلازنبره دشيم زبلوا سلازي كنت عسرت زبالني رجي مسو كنعلل كلنا حنت زربا كل زي زتقمسو تاي زبل زخون ነገር مسخاك صنعلي مصمو با انا زي جمركو زار سيزن دحريلكا واي عميم كان تخد كاي ميتوم يصنعو خاي لكا غريفكا غين ابزال لو يالو لو مذكرين لو زغاس مبراتن كفري لا بسكودو ساتنا مبراتس مبراتي يلني لو ناي بلصقنا فلوت خونه مدلاوات نزي كونتات زلوم يو باي ذا واي تزبي حتى تنديو مغنياتو لتشي ترخيبيو امين نت بالصقداسي اميرا حقيقه اميرا عالم كنت كصدق بحصول سيرتيفيكيت زلو كندي غزيو كخميل ومي قد محجد ما افدقه بحريه رخيبنا هنا كنا تمسجن من املاخ انتاي كنو بلينا يلوم الجن املاخ انتاي بلو لغون السبب زي سرعات زي مس املاخ نقول لا كباب سنا يزبلو بزحت يوم معناته حسوكا بحراي دما ابزي وصو شجريتي دما يقطفم سلازي داد ترغيبيو ناتشورال غاس ترغيبيو ጉዳይና ሽግርና ተፈጥዒሉ ተሐዲድ ገይሩ ልቦም ቢልዎም ዝነበረ ኣብታ ግዜ ሽግር ምስ መፀቶም ሎሚ ነዳዲ የለ ወላ ስራሕ የለ ኢሎም ባይ ዘ ወይ ኣብ ኢትዮጵያ ብዙሕ ሰብ ብሶሻል ሚድያ ይዝናበር ኣብዚ እዋን እዚ ኢንተርነትን ብቲክቶክ ድዩ ብካልእ ናይ ሶሻል ሚድያ ዝነብር ሰብ ዝነዓቕ ሰብ ኣይኮን ኣዝዩ ብዙሕ ሰብ እዩ ዝነብር ስለዚ ኤሌክትሪክ ዘይምህላው ኢንተርነት ጠጠው ክብል ከሎ ترى أنا حبريتا أجمع تراي كون زجاتم سب من نابرون بقرروني زتحس تم تكالاتهم بومن قد تشوت بزحتهم سلزي تكاي نجارات ناتها قبليز ما تزلوا قليل يكون بده خاخات مايو زخنة نسيو زقبر زلون زعل ما زلون انتهي زبلهم زلون تومس بي شجركم كله أبي وريدو دليل بلهم دلو زيادة شجر بر ጉዳይ እና የውሃ ጉዳዮቻችን
የባህር በር ላይ ኢትዮጵያ ከ40 ዓመት ወር 30 ምናምን ዓመት በፊት ተጠቃሚ ነበረች። አሁን ግን ላንድ ሎክድ ሆናለች። በምንም አይነት መመዘኛ ይሄንን አንቀበልም፣ በየትኛውም አይነት መመዘኛ። ምክንያቱም የሀገሪቷ ህዝብ ቁጥር ከ30 ሚሊዮን በላይ ነው። ይሄን ህዝብ በሀገሪቷ የኢኮኖሚ እንቅስቃሴ ብቻ ተገድበህ ሎክድ ሆነ መመገብ፣ ማስተማር፣ ህልውናውን መጠበቅ አይቻልም። كم تري وزلهم حتى أنا أفدق بحري ناب صلى على جزء ندي وصدم زلوا سلزي بزي أفدق بحري كنا براين خلينا يا تبدا لا بزي أفدق بحري كنا براين خلينا دن طيب الناول تقالات قرب يمانن صقامن ريخي زواج أكمن دق ريخي مسو تلاقي زبل تلاقي زبل أول سعيد كوي زبل دحرنا تحك زي تقبلك أمت هبيركا دحان زخونا نقول ري خامس تجاج عيزبل زخونا قدامكم زبلني رجوك يكون نبتنا كلام نبتنا رسوم بوليتيكا وكنتات كلكم الليس كل زبلز نبري خوين يسمعنا بيه سمية زربا زخونا كم ذات ريواز لهم زي أفتق بحري كنا براين خلنا تبلا لا I don't know دستينات كا مقبال صبغيو كنتات تقبلكا كينو متما تخيلكا رايخا كتنبر تخلاب زعلم أبزي اللي هو تتا شميم ومالو كم زي زربا دما ببزح من قدك نسمينا بزح منقستي قدام يا جنداناتو اما عالتك اندي بروجرام قبراي فلتني توم تيم ناتي سدو ليغن I have more than enough ابزت راح يدي حدا حمش فيديو قال نبزع بازار السيز but it is so at common اصل تشاون سلو زغوني we cannot cover it بزعو زي شفنا خنو بخمان يسلچونا جن كالا تزيا صيلنا الرياوي نخلينا زي حزبنا ولا فقعي لكم كله سمعوهم لا يخازب لك كازلو استنعيقكا شلل الكامخات سبحان الله واقع كفلكاي ስለዚህ እሳቶም ዝብልዎ ዘለው በተለይ ከኢትዮጵያ የባህር በር ጥያቄ ጋር በተገናኘ እንደሚያውቁት እናንተም በነበራችሁበት ጊዜ ኢትዮጵያ የባህር በር የነበራት ሀገር ነች። ከዛ በኋላ እንግዲህ ብዙ የተሳሳቱ ውሳኔዎች ተላልፈው ብዙ ነገሮች ሆኖ ነው ኢትዮጵያ የባህር በሯን ያጣችው። አሁን ደግሞ ከእንግዲህ በክቡር ጠቅላይ ሚኒስትሩም በተደጋጋሚ በቅድሚያ ተነስቶ አሁን የኢትዮጵያን ሁሉ አጀንዳ ሆኗል እና እናንተ ማህበርም ይሄንን አጀንዳ መነሻ ከነሙሉ ክብሯ ነበር። አሁንም ይሄንን ፕሮግራም ልታዘጋጁ አመሰግናለሁ። ሀገሬ እኔ ወታደር በነበርኩ ጊዜ ከነሙሉ ክብሯ የነበረች ሀገር እንደነበረች ደርሻለሁ በእድሜ። ምን ማለት ፈልጌ ነው? አንድ አካል ሲጎልህ የሆነ ነገር ስታጣ ከክብሮች ላይ ሲቀነስ ጥቂት ነገር ያንሳል ማለት ነው። ቀይ ባህር እና ኢትዮጵያ በተፈጥሮም አብረው የተፈጠሩ መልክዓ ምድሮች ናቸው። ከም ትሪዎም ዘለኹም እዚኦም ሰባት እዚኣቶም አንጻርና ዘለዎም አካይዳ ወይ እውን ፖለቲካዊ አካይዳ ናቶም ሸለል ኢልካዮ ክሕለፍ ዝኽእል ኣይኮነን። እዚ ኤርትራ ሉላዊት ሃገር እያ። ኣብ ሉላውነት ናትና ክደፍር ዝኽእል ዝኾነ ይኹን ሓይሊ ሸለል ክበሃሎ ይግባእ። ሕራይ ከምኡ ስለ ዝበሉና ናብ ኩናት ሕጂ ንእቶ ገለ ንብል ኣለና። እንታይ ማለት ግን እዚ ዝዘርእዎ ዘሎ ኣብ ሎንግ ተርም ሓደጋ ክፈጥር ስለ ዝኽእል ዝኾነ ኤርትራዊ ቨሪ ሰንሲቲቭ ክኾን ኣለዎ። እዚ ሰንሲቲቭ መጠን እዚ ዝበፅሐ ንኣብነት ኣነ ናተይ መረዳእታ እንታይ እዩ መጠን ንሳቶም ብዛዕባ ባሕሪ ዝዛረብሉ ዘለው ለይትን ቀትርን ንሕና ሸለል ክንብሎ እንተጀሚርና ገለ ክፋል ናይ ሕብረተሰብና ክቕበሎ ክጅምር እዩ። ምናይ ቲንክ ገለገለ ካብቶም ተቃዋምቲና ባህልታ ቤክስርዮም እየ ንብልፅግና ብዛዕባ ባሕሪ እኮ ክንዘራረብ ንኽእል ኢና ገለገለ ኢሎም ፅሕፊር እየ። እንታይ ማለት እዩ ክንዘራረብ? ንሕና ናይ ንግዲ ኣፍ ደገ ባሕሪ እንደለና ኢሎም ካሶ ኣበይ ሓቲቶም መን ከከልይዎም ናይ ንግዲ ኣብ ደገ ባሕሪ ንኸይረኽቡ ሶም ዘልዩ ዘለው ወሪሮም ናቶም ባሕሪ ክሕዝዮም ኣሚን ክንደይ ሕጂ እንታይ ኣነ ናተይ ተልኾ ናተይ ሚሽን ኤርትራዊ ነዚ ሕቶ ናይ ኣብ ደገ ባሕሪ ቨሪ ሰንሲቲቭ ክንኮን ኣለና ተነቃፍቲ ክንኮን ኣለና። እንታይ ማለት ስኢልካ ንባእሲ ዘይኮነ እቲ ዘረባ ከም ንቡር ከይከውን ክንቃለሶ ኣለና። ንቡር ገይሮም ከይወስድዎ ሸለል በልዎም ረስዕዎም ይብሉ ክንደይ መንእሰይ ናትና ናይ ኢትዮጵያ ፊልምታትን ናይ ኢትዮጵያ ሚድያን ዝከታተል ዘሎ ኣነ ዝገረመኒ ድማ ኣብ ኤርትራ ብዙሕ ሰብ ዝከታተለ ኢሎምኒ This is shocking to me. بديش بزح سبنا يتبقى كاتل لهم. كابز خف برين واشنطن أنتي خجات منا يمو. مغنياتو نساتهم تميديا ناتهم قفعيو بزح مرة تتطلعون يتبقى. كنا deny that. اللهم يو بزح نجار الله. accessible دمايو. بغرب أخا بفتيناتهم ديش قال ملك عطيه خلي. سلازي
كفتروا زخلو نتن من سي ولدو بتن يشتي ولدو أمرو كفتروا زخلو بفتصم شلل كتب لا يتخنقه نزع جي نورمال بمتاي خط ورادرو كوم عينت ادفانسد ميديا بمتساوي خط ورادرو نيرتراوي مبزعتن هجرات بهجراو تلفزيون بزو ገንዘብ ኢንቨስት ገብራ ስለምንታዩ ክርዳና ክፍላለሁ ናብነት ቁርባ ብነት ክበኩማነ ምንታን ክርዳና ኢለ አና ኣብ ስዊዘርላንድ ዝነብር ኣብ ስዊዘርላንድ ጀርመን ትዛረብ ሰባሎ ፈረንሳ ትዛረባሎ ጣልያን ትዛረባሎ ሕጂ እቶም በጀርመን ዘለና ጀርመን ዛረብ maybe let's say 5 ሚሊዮን ኮኑ خليهم ኣብዛዓዲ ኣብ ጀርመን ግን 80 ሚሊዮን ዘለዎ ሃገር ኣላ ኣውስትሪያ ትበሃል ካባና ዝበዝሕ ህዝቢ ዘለዎ ኣላ ከምኡውን ኣብ ቤልጅየም ወን ጀርመን ዛረብሎ ዳይ ማለት እዩ እቲ ዝበለፀ ናይ ቴሌቪዥን ቻነላት ኣብ ጀርመን ወይ ደርፊ ናይ ጀርመን ካበይ ዝርከብ ካብ ጀርመን ይድመጽ ስለዚ ስዊዛውያን ብድጎማ ነቲ ሃገራዊ ቴሌቪዥናቶም ዝበለፀ ኳሊቲ ክገብሩ ኣለዉ ስለምታይ ናይ ስዊስ ባህልን ክብርታትን ልምድታትን ሰብ ነቲ ናይ ስዊስ ብምርኣይ ኣብቲ ናይ ጀርመን ከይጠፍ ንኣብነት ሕፅር ዝበለ ኣብነት ሓደ ዓብይ ቤት ነይሩ ኣብዚ ታክስ ንኸፍል ኢና ንቴሌቪዥን ሃገራዊ ቴሌቪዥን ከይዳ ንኸፍል ኢና ኢሉ ሰብ ዳይሬክት ዲሞክራሲ ስለዝኾነ ኣብዚ ኣይንኸፍል ኢና ምክንያቱ ንዕና ክንከፍል ኮይና እቲ ቴሌቪዥን ተጠዋብሎ ተደሊቑ እዚ ክቡር እዩ ትገብርዎ ዘለዎም ፕሮግራማት ገለመለ ተባሂሉ እንታይ ግን ተባሂሉ ኣብ ሞደታ እንድሕር እዚ ቴሌቪዥን ናይ ስዊስ ተወዳዳሪ ተደይ ኮይኑ ሰብ ናይ ስዊስ ክርኢ ኮነን ስዊስ ድማ ብኡ ሃገራዊ ሓድነትን መንነትን እናሃሰሰ ክኸይድ ስለዚ ብግዴታ ኩሉ ሰብ ክኸፍሎ ዘለዎ ኢሎም ቀደም ከምዚ እናኣለሞኒየም ዝገብሩ ነይሮም ሕጂ ፅኑዕ ሕጊ ገይሮሞ ሰብ ግድን ክኸፍለሎ ቴሌቪዥን ናይዚ ሃገር ሕጂ ምዕቡል እዩ ዋንጫ ዓለም ዲ ክኸውን ከሎ ዋንጫ ኤውሮጳ ዲ ክኸውን ከሎ ብናይ ስዊስ ኮሜንቴተርስ እዮም ዝገብሩ ኣዝዩ ፅቡቅ ድማ እዮም ዝገብሩ ብዙሕ ገንዘብ ከም ዝወስድ ትሪኦ ኢኻ ኖርማል ኣብ ጀርመን ክርምቕ ኣለና ንሕና ሓደ ቋንቋ ስለዝኾነ ግን ኣብ ስዊስ ብምግባር ነቲ ናይ ስዊስ ባህሊ ንምዕቃብ ብዙሕ ይፅዕሩ ኣብቲ ናይ ፍሬንች ተኸይድካ ዝገደደ ውሑድ ህዝቢ እዩ maybe I don't know 10% ናይዚ ሃገር እዩ ግን ኣብቲ ናይ ፈረንሳ ጥራይ ንኸይሩ እዩ ነቲ ፕሮግራም ናይ ፈረንሳ ድማ ከተዕብያ ኣለካ ኣብ ጣልያን ንእሽተይ እዩ ነቲ ናይ ጣልያን ድማ ተወዳዳሪ ክትገብረለካ እቶም ጣልያን ዝሰምዑ ኣብ ናይ ጣልያን ጥራይ ከይጠፍኡኻ ተደየለ ናይ ጣልያን ጥራይ ዝከታተሉ ኮይኖም ናይ ስዊስ ስምዒት ከይህልዎም እዩ ናይ ፈረንሳ ጥራይ ዝከታተሉ ኮይኖም ናይ ስዊስ ስምዒት ከይህልዎም ክጠፍእ ይኽእል እዩ ስለዚ እዚ እንታይ ማለት እዩ ንምንታይ የምፅኡ ኣለኹ ምሳና ሕብረ ብሄራዊ ቋንቋ ስለ ዘለዎ ብዙሕ ቋንቋታት ስለ ዘለዎ እዚ ሃገር እቲ ቻሌንጅ እውን ኣብዚ ሃገር እዚ ከም ዘሎ ክነግረኩም ኢለ ኤርትራ ድማ ፅባሕ ንጎኩም እዩ እቲ ኣብ መታሕት ዘሎ ቋንቋ ዓረብ ትሰምዕ ናይ ስዑድያን ናይ ሱዳንን ጥራይ ዝሰምዕ እንተኮይኑ ዩር ሉዘር ክንከስር ኢና ኣብ ሎንግ ተርም ናይ ስዑድያ ፅልዋ እዩ ዝሓድሮ ናይ ግብፂ ፅልዋ እዩ ዝሓድሮ ናይ ካልእ ፅልዋ እዩ ዝሓድሮ ሽዑ ናይቲ ሓዉ ካልእ ነቲ ቋንቋ ዘይሰምዕ ምስ ዘለዎ ዝምድና እናተበተኸ ይትኸይድ ስለዚ ኣብዚ ነቲ ሃገራዊ ቴሌቪዥን ዝገብሮ ዘሎ ኣናይስካ ወይ እውን ኣተሓሒትካ ዘይምርኣይ ክብል ኢለ ምክንያቱ ንሳቶም ብኣጀንዳ ዝሰርሕዎ ዘለዎ እዮም ቀስ እናበልና ነቲ ቫይረስ ክንእትወሎም ንኽእል ኢና ካብ ዝብል ዝብገስ እዩ ኣብዚ እውን ስምዕዎ ፍትሃዊ ባልሆነ መንገድ ትክክለኛ ባልሆነ መንገድ ከባህር በር ተገፍታ ሁሉ ነገሯ ደግሞ እኮ በጣም የሚገርመኝ እንደምታውቁት በዚህ ቀጠና ላይ ኦፊሻሊ ከኢትዮጵያ የሆነ ግዛትን የመውሰድ ሂደት ሲጀመር ሎንግ ቢፎር ኤርትራ ከኤርትራ በፊት ከአሰብ በፊት ባይዘው ኤርትራ ሌላ ነች፣ አሰብ ሌላ ነች። ከዚህ በኋላ እንዲህ ነው የምናወራው። ኤርትራ ራሷን የቻለች አንድ አስተዳደር ነበረች፣ አሰብም ራሷን የቻለች አንድ አስተዳደር ነበረች። ለያይተን ነው የምንመለከተው። ይህንን ከም ትሪእዎ ዘለኹም ነቲ ታሪክና ንምብልሻው ንምፅያቕ ንኩሉ ነገር ኣጢቖም ልዮም ስለዚ ብጉዳይ ናይ ኤርትራ ንምንታይ እዩ እቲ ኣናሊሲስ ካበይ ዝመፀ እቲ ኣርቲክል እዚ ኩናት እዚ እዚ ናይ ማእከላዊ ምብራቅ ተፈጢሩ ዘሎ ኩናት ናብ ቀርኒ ኣፍሪካ ናይ ምምፃእ ተኽእሎ ኣለዎ ጥራይ ደይኮነ ኣብዚ ከባቢና እቲ ኩነታት ክርአ እዩ ስለዚ ብልፅግና ዋላቶም ኮሜንቴተርስ ናቶም እንታይ ኣሲሮም ዘለዉ ንእሽተይ ሓይሊ እንተረኺብና ወይ ንእሽተይ ድጋፍ ተረኺብና ነዚ ሕጂ ተፈጢሩ ዘሎ ሃጓፍ ተጠቒምና ዝኾነ ምንቅስቃስ ክንገብር ኣለና ዝመስል ዘረባ እዩ ስለዚ እንታይ እዩ እዚ ዓለም ምሉእ ናብቲ ከይዳ ኣላ ዓለም ምሉእ ናብ ኢራንን እስራኤልን ኣሜሪካን ከይዳ ኣላ ስለዚ ንሕና ድማ ነዚ ናይ ኣብ ደገ ባሕሪ ኣጀንዳና ንነዊሕ እዋን ደፊእናሉ ስለ ዘለና ሸለል ክብሉና ዝኽእሉ ኣለዉ እዮም ስለዚ ንንቀሳቐስ ንፈትን ዝዓይነት እዩ ሃየ ንሕና ከም ኤርትራውያን ውጋይ እንደልልና ግን ሕጂ እንተፈቲንኩም ካ ዝሓሸ ኢና ኤርትራ ስለምንታይ ከም ብለኩም ኣለኹ ኣብዚያ እውን ስምዕዋ ክልተ ነገር ከነተሓዚና ድሕሪ ከማ ክገብሩ ኮይኖም እንተዝገብርዋ ኢኻ ትብል እዚ ምስ ኣብ ጋሞ ዞን ዝወለደ ሓደጋ ዝተሓዝ ዝበፅሐ ፍሪታ ሕቡራት ኢማራት ዓረብን ሩስያን ከቢድ ሓዘን ከም ዝተሰምዐን ምግላፅን ኣብዪ ኣሕመድ ድሕሪ ናይ ኢፍጣር ሽርሽርን ናይ ወፃኢ ሃገራት ጉዕዞን ክበፅሕ ምርኣዩ ኣዛረባ ክገብሩ ካብ ዝኸኣለ እዩ ብሓፈሻ ኣብዪ ኣሕመድ ኣብዚ እዋን ዘካየዱ ዘሎ ኩሉ ዓይነት ምንቅስቃሳት ንልቢ ህዝቢ ኢትዮጵያ ንምሓዝ ዝዓለመ ኣብ ምርጫ ዕውት ኮይኑ ክወፅእ ዝተለመ ምዃኑ ተንተንቲ ፖለቲካ ይረድኡ
እንተኾነ ግን መንግስቲ አብይ አሕመድ እዛ ግዜ እዚኣ ኣይ በዓል ስለይቶን ኣሜሪካን ኢራንን ክታኮሳ ኢማራት ኣብ ሓደጋ ምውዳቓ ባጀትን ምበላን ኣፅዋራትን ብምስኣኑ ኣብ ከቢድ ሽግር ወዲቑ ምህላው ዋሃብ ትርኢት ይረድኡ በዚ መርአይ ድማ አብይ አሕመድ ኣብ ልዕሊ ኤርትራን ትግራይን ብሰፊሑ ክኸፍቶ ሓሲቡ ዝነበረ ኣፅዋሩን ሰራዊቱን ኣፀጊዕሉ ዝነበረ ከባቢታት በብቕሩብ የዝለቕ ምህላው ምንጭታት ይጠቕሱ ኢራን እስራኤልን ኣሜሪካን ዘካየዶ ዘለዋ ኩናት ብፍላይ ንሕቡራት ኢማራት ዓረብ ብዝኽፍአ ክጎዳይ ዝረአ ዘሎ معرفة نفرسي دبي لمون مدفعت وريد وهم زلت حبيرو أمريكا نبعلا أب معلتاوي كلتا بليون دولار وزايدات لتركب دما نتن مهاجزيت بلن هاجراتنا محكاز زخون حقمي كحاتر يزور زلو زي عالم لخاوي حزرت ندارياس يوزر لكونتا دما بفلاي نيتوبيا تاليوا كم زلون منقسي نداري بغلطبا متكام كجمر كم زلو تساز محلافي زراء أبي أحمد إثانكو مأتون موزن ولبنان زخون الجبوتي أب حالي غانتا وليقا سرفنا يبلون زبلوز نبرا كوناتات لومي بغربا زي كونا برحوق كنا قانقو مجمارو معلقم داي كل تباو تاقما تاقاتيلو أحقر أبساقن كوليقا كنسخل كم حجي تساقيو خمدلو زقل جلو نداري مسارتاو نقر مسموغان دما هزو إثوبيا أم منقص أساتو تحتيرو كالي محبراوي هالختي اختفو خمزخلو دردو بساعتهم أزر ما نتهزبي أب قرنات كوتن تقامو كغلسن كغبرو خمزخل قمتات يبو كدب قبل أبتاقر ሕጂ ብልጽግና ከም ንፈልጦ ኣብዚ ጉዳይ እዚ ነታ ኩናት ክገብራ መደብ ከም ዝነበሮ ብዙሓት ሰባት ኦልሬዲ ዳርጋ ኣብ ደገ ዝወፀ ምስጢር እዩ ናብዚ ከባቢና መፅኡ ሽግር ክገብር ይደሊ ከም ዝነበረ ሕጂ ኣብዚ ለንቀነ ናብ ኢማራት ከይድዎ ዝነበረ ኣብ መንጎ ሓዊ ንዘላ ሃገር እንታይ ክገብር እዩ ከይዱ እንድሕሪ ኢልካ ንዝኾነ ይኹን ክገብሮ ዝደሊ ምንቅስቃሳት ገለ ሓገዝ ተረኸበሉ ኢሉ እዩ ስለዚ ንሳቶም ነታ ጉዳይቲ ብብዙሕ መንገዲ እዮም እንትንዋ ዘለው UAE provides financial support, investment and political backing ክልተ ነገር ከረየኩም እየ እቲ ናይ ኢማራት ኣካይዳ ኣብቲ ከባቢና ዋላ እኳ ምስቲ ኩሉ ኩናት ዘጋጥሞ ዘሎ ተስፋ ቆሪፁ ከምዘየለ ከረየኩም ስለ ዘለኹ እየ let me show you this ኣብዚ ነዞም ገለገለ ሰባት በዚ ኩናት ዝወርዳ ዘሎ ዱባይ ካብ ኩናት ቁርብ ዝሰልቸዋ ወይ እውን ናብ ኩናት ክትኣቱ ዘይደለየት ዝመስለኩም ዘሎ ኢሉ ኦኬ ከምዚ ንሪኦ ዘለና ናብ ጉዳይ ናይ ሱዳን ምስትናትና ኣዝዩ ዝተሓሓዝ ስለ ዘለዎ ኣብዚ እንታይ ዝብል ወፂኡ ነይሩ መሲልኩም and I'm going to show you بخلت ثلاثة من قدوم كنرينا إماراتي أبز بوتازي أي تسكح عندها ويون أي تدك عندها أي سلشوان ديو كابز بوتازي كلمة من قد خد قبر يدخل عندها نزبل no they're not going to do that معناته كقص اليوم ساتم أب السودان يكون نب بمن قد إثيوبيا غيرهم بمن قد خالص قبر وزلوا جوزو إمارات بالسفح ملك يغطس الكم زلوا يزن قرزلوا زغا ولا ون أبايتا زقات منزلوا حدقة يريون تلو أب قداي ناتهم أبزناي قرن أفريقيا زلو استراتيجي إذا جيت ريورد لهم دارجا أبزن كنيات ناب بمن قدي بوساس بزي من قدي بربراغيرو ناب إثيوبيا زوح زلو armored vehicles برجز ناب RSF ناب دعم سريع خيد زخلي مغنياتنا تعودوا كينات ناي السودان كجلجل زخل زمثل لوجستيكس يو سلازي ني بلصقنا ناب كوينات نمتاو بوغير كادما اب غداي ناي السودان ابركتوخا نمحيال اتي امارات زبحال قبيص خمزه يلن مليسو كدف مخانو إنا نرزلنا سلازي بزوحتن ايركرافت كاريرز ناتهم زين عبيتي ناي لوجيستكس نفرتناتهم كاب استفلا بوتاتات UAE still sending equipment supplies and foreign fighters to the RSF through Ethiopia and Chad بخلتي منقدي يسدد كم زلو يزنقر زلو اب كوينات نبعلو اب ديق زباله كويناتن مقص علن زلو حجر زي سك حجر كمزي كل يخليلكا كتزارب ازي كبيديو زي سك حجر كا كمزنا تقاصل خلوسي ناي كال حجر كتقاصل يلكا تخيد نقوم شيتن عدغا يقاصل له حمار خيبلو تباهيلنا تزرب خلص كمز عينت كتماتات كدقاصل زلو I can't believe this country ما أسيخا كتمهار تخل كابزن العالم تاك ورد كايغ أملاق سوز تأمراو زريه كاتغينو انتاي كريه كازغل كابزن العالي I guess جينا أي تردو من هالو ويون أي تسمعو من هالو يمزبل زلو and that's why أبزي أغن حانت نقر هلا صبوك يرا كبر هاز دلي ولا أبزي دحري دريه كنت أناكو ولا سراويت ولا بلتق إمارات ببزحي لوجيستيكس ينقص له سراويتنا السودان قل
ጽቡቕ ዝኾነ ምንቅስቓስ ዝገብር ዘሎ ኣብዘን ዝሓለፈ መዓልታት ኣብ ልዕሊ ዳዕመ ሰሪዕ ብዙሕ ዓወታት ይጎናፀፍ ከም ዘሎን ዓበይቲ ወታደራዊ መራሕቲ ናይ ዳዕመ ሰሪዕ ቀቲሉ ከም ዘሎን ምንቅስቓሳት ናቱ ድማ ካብ መዓልቲ ናብ መዓልቲ እናሓየለ ይኸይድ ከም ዘሎ ይዝንገር ስለዚ ወላ እኳ ሓንቲ ነገር ካላ ካለይቲ ዘረባ ኣብ ዝለንቀነ ትዝረብ ዘላ እቲ መስመር ናይ እዚኣ ኣብዚ እንታይ ንርኢ ፀኒና ካብ ኢማራት ተበጊሱ ብበዓል ዑማን ገይሩ ኣብ ኢትዮጵያ መፅዩ ካብኡ ብደቡብ ሱዳን ገለገለ ድማ ብክሊ ኣየር ገይሩ ኣብ ጫድ ወሪዱ ዝኸይ ነይሩ ኣብ መንጎ ጫድን ሱዳንን ዘሎ ዶብ ተበቲኹ ከም ዘሎ ወይ እውን ጫድ ብሰንኪ እቲ ምስ ዳዕመ ሰሪዕ ደይ ምስምማዕ ዶባቶም ዓፂኦም ኣለዉ ክንብል ኣይንኽእልና ግን ከቢዱ ከም ዘሎ እዩ ዝንገር ዘሎ እዚ ማለት እንታይ ማለት እዩ ኣብ መንጎ ሱዳንን ኣብ መንጎ እቲ ዳዕመ ሰሪዕን ጫድን ዝነበረ ርክብ ዛሕቲሉ ኣሎ ካልኣይ ካብ ጫድ ተበጊሱ ሎጂስቲክስ ፅዒነን ዝኸዳ ዘሎ መኻይንን ገለን ምናልባት ሓገዝ ናይ ግብፂ እውን ክህልዎ ክእል ይኸውን ሰራዊት ሱዳን ብተደጋጋሚ ብድሮናትን ብካልእ እናገበረ ነቲ ሎጂስቲክስ ይሃድሞ ከም ዘሎ እዩ ዝንገር ስለዚ እዚ ንሪኦ ዘለና ኩነታት ዋላ እኳ እቲ ኢማራት ነቲ ኩናት ናይ ሱዳን ንምንዋሕ ብዙሕ ርሕቀት ክኸይድ ይፍትን እንተሎ እቲ ኩነታት ግን ከምቲ ዝደልይዎ ኣብ ባይታ ይዕወትሉ የለውን ሓንቲ ግን እንታይ ይደልዩ ዘለዉ ኮይኑ ይስማዓና እሳ ብዛ ጉዳይ ናይ ኢማራት ትውዳእ ሱዳን ከይወጥቀሎ ዳዕመ ሰሪዕ ንኸይሰዓር ስለዚ ብዝተኻለ መንገዲ ንሕና ነዛ ናይ ኢራን ወይ ወዲቓ ወይ እውን ገለ ጌራ ክሳብ ትገድፈና እንታይ ክገብር ኣሎ ክምክት ኣለዎ ብካልእ መንገዲ ገይሮም ብመንገዲ ኢትዮጵያ ድዩ ብመንገዲ ካልእ ገይሮም ግን ነቲ ኩነታት ከተሃዳድዎ ዝፍትኑ ዘለዉ እዮም ዝመስሉ ስለዚ እዚ እውን ነፍሱ ዝኻለ ኣዛራባ ኣርእስቲ ኮይኑ ዘሎ እዩ ጉዳይ ናይ ሱዳን ሰራዊት ናይ ሱዳን እውን መልሲ ሂብሎ ሰራዊት ናይ ሱዳን ነቲ ብመንገዲ ኣሜሪካ ዝወረዶም ክሲ ማለት እዩ ሙስሊም ብራዘርሁድ ይኹም ኢሉ ዝገበሩሎም ክሲ ነፂጎም ኣለዉ ንሕና አልቡርሃን ከም ዝበለ ማለት እዩ we have no relations to the Muslim Brotherhood, the National Congress or the Communists. What matters to us is the Sudanese people. ስለዚ መራሕና እቲ ሰራዊት ሱዳን መንግስቲ ሱዳን እንታይ ይብላ ኣሎ ንሕና ምስ ኣኽዋን ምስልሚን ይኹን ምስቲ ናሽናል ኮንግረስ ኦር ናይቶም ኮሚኒስትስ ዝበሃሉ ርክብ የብልና ንሕና ንህዝቢ ሱዳንን ንሃገረ ሱዳንን ኢና ንቃለስ ዘለና ብምባል ሓድሽ መግለፂ ሂቡ ነይሩ ኣብዚ ከም ንሪኦ ዘለና ንእሽተይ ሳመር ክበኩም ምክንያቱ they really need to ነዛ ጉዳይ እዚኣ ክደፍኡላ ክኽእሉሎም ከምኡ ድማ እቲ ናይ በዓል ቀጠር ናይ በዓል ስዑድያ ዲፕሎማቲክ ናይ ቱርኪ ድጋፍ እውን ከድልዮም ይኽእል እዩ ምክንያቱ ኣሜሪካ ኢማራት በዚ መሳት ብሎስ ወይ እውን ብካልእ ነቲ ናይ ኣሜሪካ እዝኒ ተኻርያቶ ስለ ዘላ ናይ ዶናልድ ትራምፕ እዝኒ ተኻርያቶ ስለ ዘላ ኣብ ልዕሊኦም ክወርድ ዝኽእል ኩነታት ኢና ንርኢ ዘለና ስለዚ አልቡርሃን ዲክሌር the sovereignty council ዝመርሖ ዘሎ መሰጋገሪ ወይ ከዓ ልኡላዊ ካውንስል ዝበሃል ማለት እዩ have no ties ምስ ዝኾነ ሙስሊም ብራዘርሁድ ይኹን ናይ ቀደም ናይ ዑመር አልበሺር ዝነበረ ፓርቲ ናሽናል ኮንግረስ ፓርቲ ዝበሃል ከምኡውን ነቶም ኮሚኒስትስ ምሳቶም ርክብ የብልና ንብል ኣሎ stress that Sudanese people are the only priority above partisan or ideological affiliations ናትና ቀዳምነት ዘሎ ንህዝቢ ሱዳንን ሃገረ ሱዳንን እምበር ናይ ሓደ ፓርቲ ወይ ናይ ካልእ ፓርቲ ዕላማ የብልና ንብል ኣሎ ናብዚ ድማ delivered in Abu Hamad during a public address እዚ ድማ ብተደጋጋሚ መንገዲ እቲ ኣብ ልዕሊኦም ኣሜሪካ ብሽም ናይ ሙስሊም ብራዘርሁድ ገለገለ ኢልካ ትገብሮ ዘለካ ቅኑዕ ከም ዘይኮነ ዘርኢ ኩነታት ኢና ንርኢ ዘለና ናው ሓንቲ ነገር ለንቀነ ዝተራየት ዶናልድ ትራምፕ ሓንቲ ነገር ተዛሪቡ ነይሩ ለንቀነ እንታይ ኢሉ ተዛሪቡ መስለኩም ኢራንሲ ከመይ ጌራ ንኢማራት ሃርማ ዘላ ኢሉ ማለት ንሕና ኣይተረዳእናን ኣሎ ኢሉ ስለምንታይ ኢማራት ዱባይ ማለት ንኢራን ኣብቲ ግዜ ገዳሲ መንገዲ ፋይናንሻል ሃብ ናቶም ንሱ ኢሉ ገንዘብ ናይ ኢራን ቁጠባ ናይ ኢራንሲ ወይ መራሕቲ ናይቲ ወታደራዊ ክንፊ ናይ ኢራን ገንዘቦም ይኹን ናይቲ ሃገር ብመንገዲ ዱባይ እዮም ዘንቀሳቀስዎ ንፈልጥ ነርና ኢና እዚ ስለዚ ኢማራት ምስ ኢራን ብቀረባ ትሰርሕ እያ እዚ ማለት ኢራን ከመይ ገይሮም ንዱባይ ካርሞ ወይ እውን ኢማራት ካርሞ ይኽእሉ ኢሉ ብካልእ ኣዘራርባ እንታይ ይብላ ኣሎ ኣብ መንጎ ኢራንን ኣብ መንጎ ኢማራትን ዝምድና ኣሎ ነይሩ እዩ ይብላ ኣሎ ስለዚ ዝምድና እንተነይርዎም ኣብ ሱዳን ዘሎ አልቡርሃን ነቲ ምስኡ ርክብ ኣለዎ ዝብልዎ ዘሎ እቲ ኣኽዋን ሙስልሚን መን ያሰልጢኖ እዮም ዝብሉ ዘሎ ኢራን ያሰልጢናቶ እዮም ዝብሉ ዘሎ ስለዚ
إمارات بقطع ركب كم زنبرة عبر ركبنا فاينانس ناي جنزبنا نقدن كم زنبرة مس إيران نفلته نتي بلوح من قد ويون زي ركب زنبرة نعوك قد موسانو هذا كابتي نبزح عذابنا إذا أرستزي زجر ما كنا تاتيو إذا كن كابو زرحة مخان بزي خاتفلت معناته أجندة ناي كالود مخانون إذا أجندة زي ما أبكرنا أفريقيا بزح صوتك صوت له كم زغلن نزيد ما كل سبعة استوعيلو كعلى سلو زلوي معناته there is this part now ناقنا ندم تزال كلتنا نقدر كوسالكم يا بزي. From Abkhak to Yambu. And that pipeline is very efficient, but it won't take the amount of oil that still needs to be got out through the Gulf. And here's the problem. If they put tankers into the Red Sea, which they could to load up at Yambu, first of all, they've got to go out through this Bab el-Mandeb Strait at the foot of the Red Sea. And that area, of course, is threatened by the Houthis, who have said that we will attack shipping in that area. Now, they haven't done that yet, and we don't really know why they haven't done it. حجي انتايو زبحال زلو بزي مجمريا اتي وشمت حرموز تعاطي له وشمت حرموز بمعصاو كم الترناتيف زغبر زلو كلتا نغير كريكم سلازغونه كمان ماراتي سعوديه حد عب مفتح غيرا نسو دما كابت قند زعبي ريفاينر ناتا قدم زقعتتو نحما غزي لا زقعتتو تانل سلازنبرا بزي يامبوز بحال زلو ودب بوز وص ندادلو اتصقم بزي وصيو نيروبا يكون دشيت وين امريكا يكون دشيت نابي دشيت اسيا دشيت ناب تشاينا دشيت سلازي تغوتيتو نابي كمص زلو ناب بابيل مندب كمص الله ابابيل مندب دما حوت له حوتي كساب حجي سروح يجمرن حوت سروحن تجميرو نزي مسمر زكعصو يخلي سلازي ايران ابت زغدد درجه ناي كوينات تبصيحم ناي تسفا قرص درجه تبصيحم حوت كاتيو ابت كوينات يزبال زلو نحجي بتزلو دحان زغونه صلوا يغبرو سلازلو اي تهنددون الله እቲ ጉዳይ ናይ ህላው ጉዳይ ስለ ዝኾነ መጠና በርትዕ ዝኸደ እንድሕር ቀፂሉ ኣብዚ ሕቱ ስርሑ ጀሚሩ ንቀይ ባሕር ክዓፅወይ ስለዚ ዝገደደ ናይ ነዳዲ ፀገም ናይ ንግዲ ናይ ካልእ ፀገም ከጋጥም እዩ ኢንፍሌሽን ዝበሃል ምንሃር ዋጋታት ድማ በቲ ናይ ሎጂስቲክስ ስለ ዝውሰኾ ናይ ነዳዲ ስለ ዝውሰኾ ዝገደደ ፀገም ከጋጥም ይኽእል እዩ እዚኣ ንከተጋጥም ዘሎ ተኽእሎ እናዓበየ እዩ ዝኸይድ ዘሎ መጠን እቲ ኩናት ናይ ኢራንን ናይ ካልኦት ሓይልታትን እዚ ድማ እንታይ ይፈጥር ኣሎ ኣከባቢና ናይ እስራኤል ምትእትታው ዲ ናይ ኣሜሪካ ምትእትታው ንኽፍጠር ዝለዓለ ኣስተዋፅኦ ክገብር እዩ ሓንቲ ግን ካላ ኣላ ካላ ርስኻ ሰሚዕና ዘለና ለንቀነ እዚኣ ስምዕዋ ንበይነ ኣተሓሒዘ ክርአን ስለ ዝኾንኩ Iran pounds Gulf targets. Is Netanyahu now warning that Israelis themselves could be hunted inside the UAE? Why is Israel urgently warning its own citizens in the UAE to lie low just as Iran points missiles at Emirati ports and docks? Are Israeli security chiefs now bracing for a secret Iranian operation in the Gulf, with teams looking specifically for Israeli targets? When Israel tells its citizens no synagogues, no Israeli offices in the UAE. እንታይ ይብልሎ መሲልኩም እስራኤል ንዜጋታታ ኣብ ኢማራት ንዝቕመጡ ዜጋታታ ጽኑዕ ትእዛዝ መልእኽቲ መሓላሊፍ ኣላ እሱ ድማ ኢራን ብሓደ ታርጌት ክትገብሮም ከም ትኽእል ስለዚ ዜጋታት ናይ እስራኤል ኣብ ኢማራት ዘለው ኣብ ዱባይ ዘለው ብቐጥታ ክወፁ ከም ዘለዎም ትእዛዝ ኣላ ባይ ዘ ወይ ኢማራት እውን ትተሓባበሮም ኣላ ብናታ ነፈርቲ ገይራ ብናታ ክሳራ ንእስራኤላውያን ተውፅእ ከም ዘላ ዝገልፅ ሓበሬታ ነይሩ እዚ ግን ካልእ ትርጉም ክህልዎ ከም ዝኽእል እዮም ዝነግሩ ዘለው ኣብዚ ማለት እዩ በዚ ምልክት እዚያ በዚ ምክንያት እዚያ ተጠቂማ እስራኤል ምናልባት ንባዕላ መጥቃዕቲ ከተካይድ ኣብ ኢማራት ሓሲባ ከይትህሉ እዮም ዝብሉ ዘለው ኣይገብርዎን እዮም እውን ኣይንብል ኢና እንታይ ማለት እዩ ብጌጋ ሰቦም ከይቀትሉ ህዝብና ኣብዚ ቦታ ዘለኹም ጠቕላላ ውፁ ይብሎም ኣለው ኣብ ዝኾነ ይኹን ኣብ ዱባይ ዘለኹም ኣብ ኢማራት ዘለኹም ወፁ ምክንያቱ ኢራን ከተጥቃዓኩም እያ ይብሉ ሜቢ ኢራን ብናይ ኢራን መንገዲ ኣዘንጊዖም ክሃርሙዋ ሓሲቦም ከይህልው ኢሎም معات تيوري أنصار نتنياهو دوت زلوا نتنياهو أي جبرون يلكخد جمد دماء زكينات ناتو دمس كده معات مصير كنسمينا زكينات دحر تودي مالتي معات جود كنسمع مخانا يزن الجرزلو ونياتو أب زكينات زي بزح زين الصور نجارات الزخول تحريم الله ما كلام مبراز بالزلو إيران يكون توكيساتو زلا قال كفال بستنا إيران حويسكا إسرائيلويان بزح زيت زاربوهم ثم أخرت إسرائيلويان أبت ميدياتات أمسيلكم ونيرخوني مزنا إيران حويسنا علاماتنا كنهرم علينا إيران يتحملوا مش حويسنا كنهرم علينا زبلي حنت زربالا أب حدا بانكسي حدا بانكي كلتا سرقت مسئماتهم سرقهم تبديهم لهم حدا مهور بتمرت ليك النزل وي ماستر ستيكر زلوت حدا ما بتمكروا تسقى بقى تمرت زي نبرو بانك سرقهم 10 مليون سرقهم كيلو كابت بانك مالتي هذه ما وتيهم اجي
10 مليون من قصر لهم كون قصر ده الوسط تمهر سنة نصنع تلفزيون ولا عيا أبت تلفزيون كنا قرناهم كندي مخاني لهم شو أبت تلفزيون أبت كجبر كله كندي لهم 10 مليون تسريقي له شو 10 مليون لنا مالد ديسك قصر له 10 مليون له سلمتا يسك بتهم بناي بانك مانجرز مسرعي وانا تجنزب كم تسرقه كندي تسريقي لهم 10 مليون سلا تسرق انشوراني سلا زلنا 10 مليون قبره بعلنا تقولي سرقنا يا زنبرنا قدم ببلشونا توسع قدم محجنا بعلنا نسرق شو نو بتياتهم 10 مليون سرقهم التجنزب تفقن 4 مليون كوين صني 4 مليون الى تلفزيون سلازي بتهم سرقت بحقي 10 مليون سرقهم بتهم بانكو كوفي لهم زلو مرح تجن 3 مليون سرقهم بعد سلازي من يتحقق تقند سراقي بمبال يزرب مالتي جخا نزو كنتات زي نزها واف زي تتقيمكا ناتكا زعبي اجندا ناي مغبار تخلو ولا ون امريكا ممكن تكبر تخليها ابتري وزلو منجي كابتن ناي برايم مينسترس ناي برايم مينستر ناي اسرائيل was supposed to نتي بزعبا ايران كغبرو اب امارات كغبر زخل تنقاقي لهم زو زلو يو زي تنقاقه زي دما نتوم كالو زيغاتا تاو زلو خبخمي كصلو ميخل زياده كن كالو زبلو كالا اجنداتاتون كله سلازخل ولا ونا بامريكا طرطرالو ግብረ ሽባራ ፖሊስ ፍላግ ተገይሩ መጥቃዕቲ ክግበር ከም ዝኽእል ይዝንገር ዘሎ ምክንያቱ እዚ ኩናት ናይ ኢራን ናኸበደ እንድሕር ኸይዱ ኣጋር ሰራዊት ከኣቱ ክግደዱ እዮም ኣሜሪካ ኣጋር ሰራዊት ንኽተቱ ድማ ዓብ ምክንያት ክርከብ ኣሎ ስለዚ ድሮናት ተሰሪቀናና ኣለዋ ዝብል ምክንያት ኣምፅኦም ኣለዉ ኣሜሪካ ማለት እዩ ተን ድሮናት ተሰሪቀን ዘለዋ ድማ ልክዕ ከምዘን ናይ ኢራን ሻሂድ ድሮን ባዕሎም ዝሰርሕወን እዮም ስለዚ ነተን ድሮናት ሒዙ ሓደ ሰብ ገለ ፓላሶ ወይ ገለ ተሃረመ كم خجاتم كم زغل إيران من متن قطعي بالا بشمنا بزح نجار كجبر خليو إحنا هنا جبرنا سبحان جو بوجي رماشكوا ما بكالو كينات كتوهم كم زغلو جميتكم كتنكسر لكم يقولوا زغنا إمارات أكمل بلا عزتي وريدا كم زلنا نرزلنا نحنا زملكات وغربا كي كون خليو مستي أبكرنا أفريقيا زلوهم أكايدا مستي ناي نجدي تسعنوتات زمت زلو أبجمت يتيخا ببزح من قدك ترجمات خل نجارات على بزي سلازي أبزي تماليشنا زحمتنا إسرائيل أبكالس لنريو أزي أبزي نريو سنعنا أزي نايك أرنا أفريقيا كونتات ندحري خايو تي بفلاي كما يرتراو خين كاخترو يخلا غازو قد عايزي نعنا ببزح من قدي كتسأل والنازو خليو تناتنا استراتيجي كواك أمامتان أقدا سنتن نبزح نقرات كأبدم زخليو زي ما لدقن كل نقر بحماط رايكن ريين غلنا نقول لاي نصبغ نقرون عدلات هلنا مستزل لنا ناي استراتيجيك واق امامت انا ناب قمتي تيغا نحنا ون مخا مستزلنا يكونتاتون انا بكبيت كويناتن ابنا اغرغر موتن يلنا سلازي نسو اب قمتي تيغا معرت فتنا خغاتم زغل صبغ نغراتون كغاتم كم زغل مغنزاب يدل بحالاي اجي نخيدابتي ناب ኢትዮጵያ በጎረቤትና ዘሎ ኩነታት አገዛዙ ወታደሮች ሰላማዊ ዜጎች ላይ የሚያደርሱትም ጥቃት ተጠናክሮ የቀጠለበት ሁኔታ ነው ያለው። ሰሞኑን በማራ ሳይንት አካባቢ በቤተክርስቲያን ላይ በተፈጸመ ጥቃት እንደዚሁ የቤተክርስቲያን አባቶች ሃይማኖት መምህራን መገደላቸው የሚታወስ ነው። በሰሜን ወሎ ዞን የወልዲያ ደብረ ሰላም መድኃኔዓለም ካቴድራል አስተዳዳሪ መልአከ ምሕረት አባ አይናለም አማረ ቆሞስ ከትናንት በስቲያ መገደላቸው ተሰምቷል። የካቴድራሉ አስተዳደር ለመሰረት ሚዲያ እንደገለጹት ከሆነ በአካባቢው የሚንቀሳቀሱ የመንግስት ታጣቂዎች ይዝቱባቸው እንደነበረ ጥቃትና መከራ ወታደራዊ ቁመናና ብቃት ለማጠናከር እየወሰዳቸው ያለው እርምጃ ከፍተኛ ውጤት እያሳየ ነው። በአንድ እጁ ጦር መሳሪያ ይዞ ይዋጋል፣ በሌላ እጁ ወታደሮችን እያሰለጠነ ብቁ ያደርጋል። መንታ ተልእኮችን ነው እንግዲህ በተመሳሳይ ጊዜ እያደረገ ያለው። ሰሞኑን ያሰለጠናቸው ወታደሮች ኮማንዶዎች ናቸው። በአይነቱ የተለየ ነው። ከሶስቱ የአማራ ቀጠናዎች የተሰባሰቡ በአንድ ቦታ ሰልጥነው እንግዲህ ለሚቀጥለው ግዳጅ እንደተዘጋ كم نريد لنا فانو يقزقز كم زلو ينانر زلنا بلتقنا دما يفرس كم زلو أزيد ما انتهي زلو أبي أحمد أبناي مودة ساعتات ناي حدقا وريدو سلو زلو كقبر زخل زخون يخون أنا وسقمتي تنكا أخذ ليو كم زغل مرحت هايمانوت يقتلو خم زلو ويقول حدقا ناي أبل عليت مرحت هايمانوت انتقدت على هايمانوت بفلاي أب أمنة أرثوذكس سقاطم زلو سقم فلو يقول حتى كم زليون بسنك زي هايمانوت بزو حسب حدقا يودكو خم زلو ተደጋጋሚ እዚ ዘረባዚ ክስማዕ ሪኢና ኣለና ማለት እዩ። ካልእ እንታይ ዝብል ዘሎ ወታደራዊ ስልጠና ናይዞም ናይ ፋኖ ብልፅግና ነቲ ወታደራዊ ስልጠና ጠጠው ንምባል ብዙሕ ስጉምቲ ወሲዱ ከም ዝነበረን እንትኾነ ንዑ እውን ከፍሽል ብዘይምኽኣሉ እዚ መመረቕታ ኣብ ዝሓለፈ እዋን ዝተረኣየ ናይ ክሳብ 2000 ዝኾኑ ኮማንዶ ናይ ፋኖ هذا نجار أبري كنتصر زخليله
እንደዚህ ዝኣክል ወተሃደራዊ ሓይሊ ክስልጥን ከሎ ብልጽግና ወላ ሓንቲ ክገብር ዘይምኻሉ ክንምንታይ ተዳኺሙ ከም ዘሎ ዘፍልጥ ኢሎም ምክንያቱ ክሳብ ብጀታት ዝኣክል እዩ ነቲ ቦታታት ይሃርሞ ነይሩ ኢሎም እሱ 23 እንዲ ገለ ተጠቂሙ ነቲ ስልጠና ነቲ ክግበር ዝኽእል ጠጠው ንምባል ብዙሕ ስጉምቲ ክወስድ ይፍትን ከም ዝነበረ እዮም ዝነግሩ ዘሎ ተኾነ ንዑ እውን ከሳልጥ ብዘይምኻሉ እዚ ኮማንዶ ብዓይነቱ ፍሉይ ዝኾነ ኮማንዶ ካብ ዝተፈላለዩ ክልላት ናይ ኣምሓራ ድመፁ ድምረቑ ዘለዎ እዮም ዝብሉ እዚ እንድሕሪ ክትሪ ጀሚርካ ድማ ኣቴክ ዕድመ ናይ ብልፅግና ነዊሕ ክኸውን ከም ዘይክእል ኢኻ ትርኢ ስለምንታይ ኣሚን መብዛሕቲ ግዜ ኣብ ጎላጉል ወፂኻ ታዕሊም ንክትገብር ከለኻ ብዙሕ ጥንቃቐ እዩ ዘድልዮ መፅኦም ጸላይሲ ከድማዓካ ይኽእል እዩ ብፍላይ ድማ ሳተላይት ኣለኒ ድሮን ኣለኒ ስለያ ኣለኒ ቴክኖሎጂ ኣለኒ ኢሉ ዝፍክር ሓይሊ ንከምዚ ዓይነት ኩነታት ኣብ ውሽጢ ዓድኻ ካባኻ ካብቲ ካፒታል ከተማኻ እውን ርሑቕ ንዘይኮነ እዚ ከጋጥም ከሎ ወላ ሓንቲ ክትገብር ዘይትኽእል ተኮይንካ ሓደ ነገር ጥራይ ዝበርሃልካ ወላ ሓንቲ ክትገብር ዓቕሚ ስለ ዘይብልካ እዩ ስለዚ ነዚ እውን ኣስተውዒሉ ዝርዮ ካልእ ዋላቲ ካልእ ህዝቢ ንኣብነት ልክደስ እንድሕሪ ፋኖ ክንዲዚ ዓቕሚ ኣማዕቢሉ ኣሎ ኮይኑ ዓፋር እንታይ ይስምዖም ኣሎ ማለት እዩ ተጋሩ እንታይ ይስምዖም ኣሎ ሶማል ቶም ክልል ሶማል እንታይ ይስምዖም ኣሎ ቤንሻንጉል እንታይ ክስምዖ ይኽእል ኦሮሞ ኮቲ ናይ ብልፅግና ሰራዊት ዝበሃል እውን ባዕሉ ናይ ኦሮሞ ስለ ዝኾነ ኣብዚ እዋን እዚ እንታይ ዘርእየካ እዛ ዓዲ እዚኣ ኣብ ሰንኮፍ ኣላ ጥራይ ደይኮነ መጠን ንቅድሚት ክኸዱ ከለዉ እቲ ሓደጋ እንተነይ ተፈቲሑ እቲ ኩነታት ናብ ዝበኣሰ ሽግር ክኸይድ ይኽእል እዩ ስለዚ ህዝባዊ ርክብ ጌርካ ናይ ህዝቢ ዕርቅን ፍቕርን ጌርካ ክትፈትሖ ደይክኢልካ እዚ ጉዳይ እዚ ናይዚ ሃገር ሓደጋ ካብ ግዜ ናብ ግዜ እናበዝሐ ክኸይድ ዝኽእል ምዃኑ እዩ ዝንገር መብዛሕትኦም ኪላታት በዛ ዓይኒ እዮም ዝጥምትዎ ብልፅግና ግን ኩሉ ግዜ ኣተኩሮ ናቱ ኣብዚ እዋን እዚ ነቶም ኣብ ትግራይ ዘለዉ ሓይልታት ብኸመይ ተታኽም ብኸመይ ናምሓራ ፈቲኑ ስለ ዘይሰለጦ ናብ ትግራይ ድማ ብኸመይ ተዳኽም እዩ ዘሎ እቲ ስራሕ ናቱ معنا غاريز مثل ناي صلات بروباغندا اذن خيتو اذن يرعت دفن بل عوريمكا شغيلك حس تقراوينتكا عرف تقراوينتكا صنع حدنتكا صنع شيم جغانو عقب وشطاو فليكا بيحدر رقمتو كومتوني عالم تمكرون زارو زلنا مالتي قالوا بحو حتى يمرحن مسراوي تقراي سلف نزول انتليو بوعلو منقد يقالس تقراي من كليو يقالس حلفنا توصيدو خم حدا جغنا تبع ان تقراي زحلق ناي تقراي قداي ما نمحلفه يون يلو خم تحنا نغور زلنا يقالس حوحتنا انا يشق كما يشقرنا خمزلو كندي غزي ودا بصحفنا لهم بعلنا ينا نفلت هز مزراو قداس يكون بتعام شقارو دو ينفلتينا حابير كان مسرحون دلاي ديسبلين يالها دلاي ناي الرأيا أما ختون حدا تخونك عشقاري جن ناي تقرأي قداين حو حد وهابي يكونن يتحدث نصبر لندلي سلازت عمك يكونن مسحو حد السرح ويمزخونه تقرأي السرح حدا زيو خالي إرتراوين حواتنا زقور وزلو قالسي دقيمنا مسجنا نحن أورول لمدن نو علم كل ولا انتخونه تمالي تجبر عن توطي شيء ما نمزر السعيلن نيرترا إلنا نقول قالسي لنا إحنا عزيز لنا تجارو ريبنا نمحلونا نقول زلنا قالسي نساتم زور إيوه زلوا تواديد كم مسرح نانا أبنة توخونا له نايت على بروباغندا مخشف زور وزلوا سرح هزون دقيمة مسجنا يقروا ولا ميدل ما بجم أكيد أنا مني يغطي له ترى خاطبنا بحق تبغ هنا مرجعنا كايدا أن نرد لنا جن أكتين نايت جراي كنا تات كاب جزينا بجزء نتصورنا ناتو سمدو نبحق سراور ناتو بوجن يرترا سراور سديدي سمدو قلتي في سراور سديدو من البدات مجمريات قوامين نبرن وينترطراي نبرن هيكون مسجزيه جن يرتراوي نتيك متزغل فتنا كريوس للجمره بقليلو نايت سمدو ترى ابو خلنا تردينا اب تግራይ ግን ናይ በሐቂ ነውፂ ካየት ስለ ዝነበረ ኣብዚ ዋን እዚ እቲ ንጹርነት ብኩሉ መንገዲ መፅሎ ናይ I'm really proud of ደረጃ ኣተሓሳስባን ንቕሓትን ተበፂሑ ዘሎ ክሪኦ ከለኹ ንኤርትራ ከዋፃ ዝኽእል ንሱ እዩ ምክንያቱ ለባማት ንቅድሚት ተመፅኦም ብወገን ትግራይ እውን እቲ ህዝቢ ብሓደ ክነብር ብሓደ ንክምዕብል ኣገዳሲ ስለ ዝኾነ ኣብዚኣ ሓንቲ ላብ ትግራይ ለንቀነ ሸንኮለል ትብል ዘላ እንታይ ጣቋ ግን ኣይፈለጥኩን
ማለት በአውራምባ ታይምስ ብዳዊት ከበደ አቢሉ ዝወፅ ሓበሬታ በእርግጠኝነት ማለት ክእል ኢኻ ምናልባት ካብ ሰኻፍቲ ግዚያዊ ምምሕዳር ዝወፅ ሓበሬታ ሒዙ እዩ ሪያ ላብር ሶርስ ሒዙ እዩ ዳዊት ከበደ ማለት ሓበሬታ ክህብ ኣምሲሞ ብፍላይ ከዓ ኣመንጎ ደብረፅዮንን ኣመንጎ ወዲ ወረደ እንተተሓሒዙ ናይ ስልጣን ንሕንሕ ከም ዘሎ ወዲ ወረደ ከምቲ ናይ ቅድሚ ሕዚ ዝነበረ ግዚያዊ ምምሕዳር ዝወሰዶ ስጉምቲ ከምኡ ዓይነት ስጉምቲ ከምዚ ይወስድ ስጋዕ መወዳእታ እውን ክቃለስ ምዃኑ ዓይነት ነገር ኣብርሁ ዝብል መረዳእታ ዝሃብሉ ነይሩ እዚ ጉዳይ እዚ ግን ቅድም ኢልና ንሕና እውን ዘለዓልናሉ ነገር ነይሩ እንታይ እዩ ዝፍጠር ዘሎ ማለት ዶክተር ደብረፅዮን ገብረ ሚካኤል ንምንታይ እዩ ትግራይ ዘይግድፋ ንምንታይ እያ ስጋዕ ምንታይ ክትሞተሉ እዩ ዝደሊ ካብ ትግራይ ናይ ሕጊ ላዕላውነት كفصم زغئل كمرح زغئل حزي لاعلواي زغون اكل بيت فردكم زلو خوينو تغزاو بالمحدار تغزاو بالمحدار انا تخونات تغير سلا زلو بتلاي كابيني وانت قدام يفصام سلا زي كان تبيليفون 51 60% حيزو زلو ايو بريتوريا وعيون زفرم ايو ስለዚህ ካብናይ TPLF ዝደልዮም ሰባት ካብ ሰራዊት ዝደልዮም ሰባት ገይረ ኣጣይሸ በዚ መንገዲ ስራሕቲ ክሰርሕ የኢሉ እቲ መንግስቲ እቲ ግዚያዊ ምምሕዳር ዝቐመጦ እንተኮይኑ ሓላፍነት እውን ይወስደሉ ሕዚ ኣብዚ ባዕሉ እቲ መንግስቲ ናብቲ ዝተጣየሸ ሕወሓት ናብ ዘጣየሾ ባዕሉ እቲ መንግስቲ እንተኣትዩ እቲ መንግስቲ እዩ ዘህደት ድሕርማይ ናባዕቲ ድ ዝበሃል ምክንያቱ ይብለካ ኣለኹ እዚ እውን እኮ ትኽእሉ ባዕሉ እቲ ፕሬዚዳንት እቲ ግዚያዊ ምምሕዳር ከምዚኦም ዓይነት ኣንፈታት ብከምዚ መንገዲ ዝኾነ እዚ ናይ ኣብ መንጎ ደብረፅዮንን ወዲ ወረደን ምጉሳት ከምዚ ተፋጢጦም ከም ዘለዉ ዝገልጽ ግን በቲ ሓደ ድማ እቲ ብልፅግና ኣብ መንጎ እዚኦም ኩሎም ሓውን ምእታው ባእሲ ንምፍጣር ፀገም ንምፍጣር ዳርጋ ብምሉእ ማርሻ ድጓየ ዘሎ ስለዚ ትግራይ ብዙሕ ጥንቃቐ ከድልያ እዩ ኩሉ ግዜ ግን ነቲ ኣነ ናተይ ዕላማ ኣብ መንጎ እዚ ህዝቢ ዘሎ ምስቲ ጎረባብቲ ህዝብና ፖለቲካ ዳሃንቀስ ኢሉ ክርክብ ይኽእል ይኸውን ኣብ መንጎ እቶም ህዝቢ ምስ ትግራይ ዘለና ድዩ ምስ ህዝቢ ሱዳን ዘለና ድዩ ምስ ህዝቢ ዓፋር ተተኻኢሉ እውን ምስ ህዝቢ ጅቡቲ ናይ ብሓቂ ኣብ ህዝቢ ዝተመርኮሰ ሰላም ክምስረት ክኽእል ኣለዎ መፅዓይ ናትና ብርግፅ ብልፅግና ዝበሃል ኣብ ኣዲስ ኣበባ ከሎ ክትቀስና ይትኽእልኒ ኢኻ ነቲ ትሰርሖ ዘለካ ግን ኣብ ህዝቢ ትገብሮ ኢንቨስትመንት ድማ ውፅኢት ኣለዎ ኣብ ሎንግ ተርምሲ ውፅኢት ኣለዎ ህዝቢ ትግራይ ምስ ጎረባብቱ ሰላም ዝደሊ ህዝቢ እዩ ኩሉ ህዝቢ እውን ሰላም ዝደሊ ህዝቢ እዩ ኩሉ ከም ህዝቢ ምክንያቱ ውግእ ህውከት ዝፈቱ ህዝቢ ኣሎ ኢልካ ክትሓስበ ይትኽእልን ናብ ውግእን ህውከትን ዝኣቱ ህዝቢ ብናይ ማህራሕቱ ባህርን ድልየትን ፖለቲካዊ ስብእናን እዩ ትግራይ ሕዚ ብፍላይ ካብቲ ህዝቢ ካብቲ ፖለቲካዊ ኤሊት እውን ክትብሎ ትኽእል ነዚ ዝሓለፍናዮ ኩነታት ናይ ምግምጋም ኩነታት የርኢ ኣሎ ማለት እዩ ምስ ህዝብታት ርክቡ ከስተኻኽል ምሕዝነቱ ከጠናኽር ብፍላይ ምስ ጎረባብቱ ማለት እዩ ምስ ህዝብታት ክንብል ከለና ሓንቲ ቀንጭቦም እዮም ዝወስዱ ኤርትራ ገለ ኢሉ ክትቆምሉ ስለ ዝደልዩ እምበር ምስ ኣምሓራ እውን እዩ ምስ ዓፋር እውን እዩ ምስ ኤርትራ እውን እዩ ምስ ሱዳን እውን እዩ እቲ ርክቡ ከስተኻኽሎ ዝደሊ ዘሎ ማለት እዩ ምንታይ ክምስረት ኣለዎ ዝብለካ ኣብ መፃኢ ብሩህ ተስፋ ከምፀው ዝኽእሉ ኩነታት እዩ ክምስረት ዘለዎ እየ ዝብል ዝሓለፈ ውግእን ኩናትን ኣይጠቐሞን ብግልፂ እውን ርእይዎ ኣሎ ማለት እዩ ዝበፅሐ በሰላ ክሻብሐ ዘሎ መጥቀሚ ገዛእቲ ደርቡ እውን ይኮይኑ ትግራዋይን ኣምሓራይን ብሰላም ፀገሙ ክፈትሕ ዘይምኽኣልስ መጀመርያ ብዝነበሮ ትኩሳት ምስቲ ስርዓት ተሰለፉ ናይ ኣምሓራ ኤሊት ብፍላይ ሕዚ ስሕተት ምንባሩ ጌጋ ምንባሩ ደጊሞም ክርእይዎ ከም ዘለዎም እዮም ዝርእዩ ዘለዉ ማለት እዩ ተበሊፁሉ እዩ ስለዚ እዚ ክተስእኖ ክትክእል ኣለካ ስርዓት ማለት እዩ ምእንታን ኣብ ልዕሊኻ በብመብረን በብታራን ዘውፅሖ ናይ ጥፍዓት ኩነታት ክትቅንስ እንተኮይንካ ናይቲ ስርዓት ባህሪ ተረዲኻ ናይ ህዝብታት ምሕዝነት ክተጠናኽር ክትክእል ኣለካ ማለት እዩ ምስ ዓፋር ተመሳሳሊ ምስ ኤርትራ እውን ንነዊሕ እዋን ዝፀንሐ ብዝኾነ ከምዚኣ ንሪኣ ዘለና እዚኣ ክሻብ መምህር ኣብርሃ ወላ ሓንቲ ክውስኸላ ኖ ኮሜንቲ ዝበሃል
ፅሩይን ፅፉፍን ዘረባ ስለ ዝኾነ ናይ ብጣዕሚ ፅብቕቲ ዘረባ ሕጂ ናብ ኤርትራ ገፀይ እንደ ክሰግር መጀመርያ ግን ሓንቲ ነገር ከስማዓኩም ደልየ ኣለኹ እዚኣ መንስማዕ እዛ ዘረባ ናይ ፕሬዚደንት ኢሳያስ ቀደም ዝተዛረባ እያ ምምሃር ፅቡቅ ኣነ ክወፅ ከለኹ ቀደም ኣብ ተጋድሎ ሓርነት ኤርትራ ክሕወስ ከለኹ ኣይፈልጥን እየ ነይረ ዓረብ ተማሂረ ሎሚ ሰምዕ ምስ ሰብ ክዛረብ ይኽእል ምንቲ ምስ ኣሕዋተይ ክዛረብ ምስ ኣሕዋተይ ክረዳዳእ ቋንቋ ዓረብ ጥራይ ዘይኮነ ትግረ ተማሂረ ካልኦት ቋንቋታት እውን ክሰምዕ ክስዕር ኩልና ሓደ ነናቱ ቋንቋ ነናቱ ባህሊ ሒዙ መፅኡ ኣብ ሓንቲ ሃገር ንርከብ ስለ ዘለና ነናይ ሓድሕድና ቋንቋ ክንመሃር ፅቡቅ ግዜ እንድሕር ኣለና እቶም መንእሰያት እቶም ንኣሽቱ ተተማሃርናኻ ፅቡቅ ኣነ እኳ ዓብየ እየ እቶም ንኣሽቱ ግን ዕድል ስለ ዘለኩም ንስኻ እውን ንእሽቶ ስለ ዝኾንካ ክትመሃር ብዙሕ ተስፋ ገብር ኣነ ናይ ኣተራጓጉማ እንድሕር ኮይኑ ብዝተኽኣለ መጠንቲ መንግስቲ ኣብ ዝተፈላለዩ ኣጋጣሚታት ብክልተ ቋንቋታት ጥራይ ዘይኮነ ብዝተፈላለዩ ቋንቋታት ተርጎምቲ ከሰልጥን ይፅዕር ኣሎ ናይ ትምህርቲ መደባት እናተኣታተኻ ዝተፈላለዩ መንእሰያት ነንበይኖም ቋንቋታት ከም ዘፅንዑ ከም ዝመሃሩን ቋንቋ ፖለቲካ ዘይኮነ ቋንቋ መራኸቢ መላለይ መምሃሪ ፍልጠት መቕሰሚ ገይሮም ክወስድዎ ካብ ሓደ ቋንቋ 3-4 ቋንቋታት ክፈጥሩ ደቅና ኣሕዋትና መንእሰያት ንፅዕረሉ ዘለና መደብ እዩ ንኩሉ ዝረብ ቋንቋ ትርጉም ክንረኽበሉ ንሓደ ቋንቋ ተዘሪቡ ተኻልእ ስለምንታይ ዘይተርጎምና የልና ፃግም ነገር የብልናን ትርጉም ኣብ ዝድለየሉ ግዜ ክትርጎም ከኣል እዩ ቋንቋ ነፍሲ ወከፍ በብዝደልዮ ቋንቋ ክዛረብ ይኽእል እዩ ፖለቲካ ከዓ ኣይኮነን ኣቶም ሰባት እዛ ዘረባ ናይ ፕሬዚደንት ኢሳያስ ኣስተውዒልካ እንተሰሚዕካ ክንዲ ምንታይ መልእኽቲ ዘለዎ እዩ እንታይ ይብል ኣሎ ብዚ ኣነ ቋንቋ ይክእልኒ ነይረ እቲ ቋንቋ ግን ምስ ህዝበይ ከራኽበኒ ዝኽእል ነዚ ህዝቢ ናይዚ ሃገር እዚ ነቲ ቃልሲ ንገብሮ ዘለና ከሳልጠለይ ዝኽእል ምዃኑ ምስ ተገንዘብኩ ክመሃሮ መሪፀ ይብል ኣሎ ስለዚ ዓረብ ተማሂረ ትግረ ተማሂረ ካልእ ቋንቋታት እውን ይፍትን ኣነ ናተይ ቻለንጅ ሓደ ኤርትራዊ ከም ናተይ ትምኒት እየ ዝብለኩም ናተይ ትምኒት ንኤርትራ ዝመርሓ ድሕሪ ሕጂ ብውሕዱ 2-3 ቋንቋ ናይ ኤርትራ ዝመልኽ ክኸውን ተዝኽእል ክሳዕ ክንደይ ፅቡቕ እዩ ሕጂ እዚ ነገር ዛበይ ክርዳእኩም ይኽእል ኣብ ስደት ዘለኹም ፍላይ ክርዳእኩም ይኽእል ኸውን ንሓደ ሃገር ክትርድኦ እንተኮይንካ ቋንቋ ክትፈልጥ ኣለካ ንሓደ ህዝቢ ክትፈልጦ እንድሕር ኮይንካ ቋንቋ ክትፈልጥ ኣለካ ብቋንቋኻ ንሱ ስለተዛረበካ ይፈልጦ እየ ክትብል ኣይትኽእልኒ ኢኻ ምክንያቱ ቋንቋ እናፈለጥካ ከለኻ እቲ ረቂቕ ብቐሊሉ ክትረኽቦ ዘይትኽእል ዳይናሚክስ ወይ እውን ሶፍትዌር ናይቲ ህዝቢ ኢኻ ትርድኦ ስለዚ ቋንቋ ናይቲ ሃገር ሓደ መራሓቢ ኤርትራ ንኣብነት ናይ ኤርትራ 9 ቋንቋታት ኩሉ ክትክእሎ ኣይትኽእልኒ ኢኻ እዚ ማለት ዝኽእሉ ይህልው እዮም ንፍዓት እዮም እሶም ግን ብውሕዱ 3 ቋንቋ ክትክእል እንድሕር ክኢልካ ዓብ ነገር እዩ እዚ ዓብ ክፋል ብፍላይ ድማ ትግርኛን ትግረን እንድሕር ክኢሉ ሓደ ሰብ ምስ ዝበፅሐ ክፋል ናይ ህዝቢ ኤርትራ ናይ ምዝራብ ተኽእሎ ኣለዎ ካልእ ሰብ ድማ ከምኡ ስለዚ እዚ ናይ ቋንቋ ሓደ ካብቲ ኣገዳሲ ናብ መርሕነት እውን ከም ሪኳየርመንት እንተዝኣቱ ደስ ምበለና ከም ሪኳየርመንት ካ ትክእል ኣሎ ዋይ if you're going to lead Eritreans ኣብዛ ዓዲ ኣብ ስዊስ ከምኡ እዩ ፖለቲከኛታት ናትና 2-3 ቋንቋ እዮም ዛረቡ ኣብ ስዊስ ለንተ ባይቶ ናቶም ኣብ ባይቶ ናይ ስዊስ ክዝረብ ከሎ እንተሪኢኻ እቲ ናይ ፍሬንች ብፍሬንች ይዛረብ ምክንያቱ እቶም ምስ ዘለው ፍሬንች ከም ሰምዑ ይፈልጥ እዩ ብቋንቋ ይዛረብ እቶም ጀርመናውያን ግን እቶም ጀርመን ይዛረብ ነቲ ቋንቋ ይፈልጥዎም ብግዲ ኣብዛ ዓዲ ኣብ ጀርመን ቦታ እንተለኻ ፍሬንች ግድን ክትመሃር ኣለካ ጣልያን እውን ክትመሃር ኣለካ እንግሊሽ ኣክቹዋሊ ሳልሳይ መበል 4 እዮም ዝቆፅርዎ ስለምንታይ እስከ ከምኡ ቆፅርዎ እሶም ምክንያቱ ሃገራዊ ቋንቋ ኣይኮነን እንግሊሽ ናይ ወፃኢ ቋንቋ እዩ ሰብ ከም ተወሳኺ ክፈልጦ ዘሎ ሃገርና ፍቕርን ሓድነትን ክህልወና እንድሕር ኮይኑ ግን 3 ቋንቋ እንተለና 4 ቋንቋ እንተለና እተን 3 ድማ ዓበይቲ ቋንቋታት ኮይነን 3 ክሰብ ክመሃር ኣሎ 3 እቲ ህዝቢ ክረዳዳእ ክኽእል ኣሎ ቋንቋ ይፈልጦ ኢሉ ካብቲ ሰብ ክርሕቆ የብሉን ዝብል ኣተሓሳስባ ስለዚ this is really beautiful I hope እዚ institutionalized ክኸውን እቲ ኤርትራ ነዚ ጉዳይ እዚ ብዝሰፍሐ ፀጋታት ኢንቨስት ገይራ ኣትሪራ ክትሕዞ ድማ ተስፋ ንገብር ካብኡ ከይወፃና ለንቀነ ኣብ ኣሜሪካ ዝተኻየደ ከረየኩም እየ this one እዚ ከም ትሪእዎ ዘለኹም ናይ ቢዝነስ ኤክስፖ ኣብ ኣሜሪካ ብዋሽንግተን ዲሲ በቲ ማሕበረኮም ናይ ኤርትራን ብኤምባሲ እውን ክኸውን እዩ ኢለ ገሚት ኣለኹ ዝተገበረ ነይሩ እንታይ እዩ እሱ ኸ ዝተፈላለዩ ወሃብቲ ዝተፈላለዩ ኣገልግሎት ኤርትራውያን ኤንተርፕራይስስ ቢዝነስስ ትካላት ብሓደ ተኣኪቦም ንብረቶም የላልዩ የሉ ኩሉ ድማ ኔትወርክ ይፈጥሩ
سبلاي تشينز بحال سمعكم عليهم تاي مالتيو نتحدى دفريو نتحدى كتقوم يخليو بحادو خينهم كسرحو تجميرهم دما نبي حكي عبي أصوات أخن قبرن خلينا بقدامي أب سبيس أب زي إكس على زي زجبر على لو كم زي لايف بروجرام أبو حرحونا يزارب ميرو حنت دولار ناي تبات إيران بحدا يرتراوز أتوتسي أب كندا يرتراوين كزورت خلا يهوداويان حنت قرشنا بحدا يهوداوز أتوت عسرت شد شجزيهم زور وايبلو تمالتيو تانبرت سرح كان درامتي خا دكان كابنا يهوداو تجز طبعا أنت دليل خا يهوداوي وحكيم تدليل خا يهوداوي سنها قال لك قبرت خينكا صارتو دخلون تخد كي تدليل كله أنا يهوداوي ولا كبرت بالي يكون كابكالي ناب حوي خيت جنزة منتا أيهود كن هبتم زبلة حساس باس لزلو نزخ قبرت خينكا ما بزع عدكمي سازي بستخالك كمتن نتي كاب عد كاب زبخان كاب زيجات كان كنت جزء تخل نجار كاب وقت جزمه ود عد خاك عب خله من هالبات منك سكستي قد بالله ده كنت حاجر تعبيها زلا سازي لحد عندنا سبورت نجبر مجمر يعني تورك خلونا له كنفالت علنا بحال نخن سرع دما دلونات كله له قالك بحالمو بتكبر كنت قبرت خين كان كم زي نتوركينج ايفنتس كجبر خلالو بزنس اكسبو في اللي على امريكا صبوا زخونه استابليشد زخونه كوميونيتي سلازلو زياده كدفعلو زلو كوين يسمعني نزل نتورك انت بينا دماينا ابن حوارو اب درجاون كنبص انا خل زبل امنت علني كلت نغرات كريكم يدهريو History, we're supposed to be proud of this. I'm so proud to be Eritrean, and that's the time that's the moment. It was a turning point when I started your book. It was the time that I found out that I was so proud to be an Eritrean, and I would love to say thank you. And ذا بلست قالنا ويحفتنا تبلو زلا زربا اتا مصحف زيا بانجليش بمصحفه بزحات منسيات ابستوليدهم زعبيو ناي بحكي هيوتهم نقيرو مننتهم نكفلتو تاريخهم نكفلتو امخا بو خرعو نتقانقا تግርኛ نتقانقاታት ናይ ኤርትራ ናይ ብሌንዲ ናይ ትግረ ዘይፈልጡ በቲ ቋንቋ ንሶም ዝመልክዎ ንኸንብብዎ ኣፍ ደገ ስለ ዝኸፈትካልና ብጣዕሚ እየ ዘመስግን እያ ትብል ደላ ብዙሓት ድማ ኣብ ኣሜሪካ ዝገበሮ ብፍላይ ምስ መንስያት ኣብ ዋሽንግተን ዲሲ ዝገበሮ ርክብ እቲ ቪድዮ ተሰሚዐ ነራ ንክልተ ግዜ ሰለስተ ግዜ መረ መሳት እዩ ናይ ብሓቂ ብኸምኡ ከመስግንዎ ሰሚዐ ናይ ብሓቂ ደስ ዘብል እዩ ነይሩ ንቐፅል Perfect. But trust me, this Eritrea is a rich country, guys. Oh, wow. It's not a Eritrea that I expected. እዛ ቪድዮ ናይ ዝወዲ ብዙሕ ሪኣክሽን ሲንዱ እንዲያ ፈጢራ ዘላ ብዙሓት ሰባት ግን ቴክኖሎጂ የብልናን ኣብ ብዙሕ ነገር ተሪፍና ኣለና ገለ ኢልና ኢና ነሽቁረር ግን ብደገ ክትሪኦ ከለኻ ብዙሕ ሰብ ወላ እውን እቲ ቴክኖሎጂ ዘይምህላውና ከም ፀጋ ዝርዮ ብዙሕ እዩ ምክንያቱ ደቂ ሰባት ንሓደ ሰሙን ቫኬሽን ክኸዱ ኢንተርነት ዘይምህላዊ ንኩሉ ሰብ ኣይኮነ ዘገድሶ ባይ ዘ ወይ ኢንተርነት ኣብ ዘይብሉ ክኸይድ ዘሊ ሰብ ኣሎ እንታይ ግን የገድሶም ውሕስነት ኤርትራ ድማ ውሕስነት ኣለዋ ካፒታል ናታ ውሕስነት ስለዚ እዛ ውሕስነት ትበሃል ሞር ኣድቨርታይዝ ምግባር የድሊ ብርግፅ እቲ ካልእ ምዕባለ ክመፀና የብሉን ቴክኖሎጂ ክመፀና የብሉን ይብል ኣለኹ ግን ክሳብ ንሱ ዝመፀና ድማ we need to shift our selling point ኣነ እኳ ቅድሚ ዓመት ቅድሚ ዓመት ኣቢላ ሓንቲ ፅሕፍቲ ፅሒፈ ነይረ እሱ ድማ ኤርትራ ኦርጋኒክ ምግቢ ኣለዋ ኦርጋኒክ ፍሬሽ ዝኾነ ዘይተበከለ ኣፍ ደገ ባሕሪ ገማግም ባሕሪ መሬት ንፋስ ኣለዋ ካብ ኢንተርነት ድማ ክትዕርፍ ተደሊኻ ካብ ኢንተርነት ቁሩብ ርሕቕ ኢልካ ሓደ ሰሙን ክልተ ሰሙን ክትሕልፍ ተደሊኻ መፅሓፍ ክትፅሕፍ ድዩ ከተንብብ ድዩ ኤርትራ ፐርፌክት ደስቲኔሽን ናትካ ክኸውን ኢለ ፅሒፈ ነይረ ስለዚ ነቲ ዘይብልና ጎዲሉና ኢልና ክሳብ ንሱ ዝኾነልና ካብ ንሽቁረር በቲ ዘለና we have to sell ነቲ ዘለና ክንሸይጥ ኣለና ኣብዚ ኮሜንት ተሪኹሞ ድማ ብዙሕ ፅቡቅ ዝኾነ ሪኣክሽንስ እንኮላ ይወላ ካብ ኢትዮጵያውያን ብዙሓት ኤርትራ ከመይ ደስ ትብል ሃገራት እያ ሃገር እያ ዝብሉ ትርኢ ናይ ብሓቂ ካብ ርሑቕን ቀረባን ናይ ብሓቂ ብፅቡቅ እዮም ክገልፅዋ ዝፍትኑ it's beautiful ከምዚ ሪኣክሽንስ ብምርኣየ ድማ ናይ ሎም ኣርእስቲ ኣብዚ ክውድእ ክፍትን እየ ፕሊዝ ላይክ ግበሩ ሼር ግበሩ ርእቶኹምን ሓሳብኩምን ግደፍ እናበልና ብዚያ ክንገፅኩም